بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ናብ ሰብ ፍልጠት ሕተቱ ዝብል መደብ ሕጂ እውን መፂናኩም ኣለና እንሻኣላህ። ከም ልሙድ ከመይ ትኾኑ፣ ከመይ ኣለኹም እንዳበልና፣ ምሳና ድማ ሸኽ መሓመድ ፍዕለን ኩሉ ግዜ ይፅበዩኻ ኣብዛ ግዜ እዚኣ ማለት እዩ። ኣላህ ይሓይክ። ሸኽ መሓመድ ምሳና ኣሎ ብስቱድዮ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أهلا وسهلا أهلا بكم. وسهلا. እንኳዕ ደሓን መጻኻ ሸኽ መሓመድ። እንኳዕ ደሓን ናይ ሎሚ ርእስትና ምናልባት ኣባና ወይ ኣብዚ ናይ ሃገርና ገለ ተሲኡ ይፈልጥን እዩ እዚ ሕቶታት እዚ። ስለ ዘየለ ክኸውን ንኽእል። ነገር ግን ኣብ ካልእ ቦታ ግን ዝውቱር ክኸውን ይኽእል እዩ። ንሱ ከዓ ዘይተመርዐዋ ደቂ ኣንስትዮ ስለምንታይ እየን እንዳበዝሓ ዝኸዳ ዘለዋ ዓለም እየን፣ ብዓለማዊ ደረጃ ማለት እዩ። ኣብ ዝሓለፈ ዓመታት ኣብ ዓለም ብሰንኪ ምትሕውዋስ ቁጠባዊ፣ ማሕበራውን ባህላውን ረቋሒታት ቁፅሪ ናይተን ንሓዳር ዝደንጉያ ደቂ ኣንስትዮ ርኡይ ወሰኽን የርኢ ኣሎ። ውፅኢታቱ ዋጋ ናይ ሓዳር እናወሰኸ ዝኸይድ፣ ንብዙሓት መንእሰያት እውን ኣብ ንኡስ ዕድሚኦም ስድራ ቤት ንምጅማር ኣጸጋሚ ገይርዎም እዩ። ንደቂ ኣንስትዮ ሓዳረን ንኸዳናጉያሉን ኣበርክቶ ገይሩ እዩ። ካብዚ ሓሊፉ እውን፣ ካብዚ ዝሓለፈ እዋናት ይቕሬታ፣ ኣብ መዕቀንታት ምምራፅ መጻምቲ ልዕሊ ዓቐን ወጻኢ ኣብ መርዓን ከምኡ እውን ፍርሒ ናይ ፍትሕ ነቲ ናብ ሓዳር ዝወስድ መንገዲ ዝያዳ ኣተሓላሊኽዎ ይርከብ። እዞም ረቋሒታት እዚኣቶም ተደሚሮም ነቲ ተርእዮ ምድንጓይ ሓዳር ዝያዳ ከበዝሕን ክሰፍሕን ገይርዎ ማለት እዩ። እዚ ናይ ሎሚ መደብና ኣብ ከባቢኡ ንዘሎ ሰብኣውን ማሕበራውን ሃይማኖታዊ ረቋሒታት ኣብ ግምት ዘእተወ ሚዛናዊ ርድኢት ክህልወና ዝሕግዝ እዩ ማለት እዩ። ሸኽ መሓመድ፣ ምናልባት እታ ኣርእስቲ ንባዕላ ማለት ዘይተመርዓዋ ደቂ ኣንስትዮ ስለምንታይ ይበዝሓ ትብል፣ መጀመርታ ብሃገርና ጀሚርና ዓለማዊ ክንሪኦ ይግባእ ማለት እዩ። ሃል ዘይተመርዓዋ ደቂ ኣንስትዮ ኣብ ታሪክ ናይ ህዝብና ማለት እዩ ብዙሓት ኣለዋ ድየን? ከምዚ ዝሕስብ ነገር ክኸውን ይኽእል እዩ እዚ ጉዳይ እዚ። ካብኡ ተጀሚርና ድሓር ናብቲ ናይ ዓለማዊ ንኣቶ ማለት እዩ። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحبه أجمعين. ቀዳማይ ነገር፣ ሓፋሹ እንድሕር ክንሪኦ ኮይና ኣብ ናይ እስላም ሕብረተሰብ ብጠቕላላ ከምዚ ብሓቂ ኣብዚ 20 ዓመት እዚ ትርኢት እዚ ይበዝሕ ኣሎ። እንዳገደደ እንዳኸፈ እዩ ዝኸይድ ዘሎ። ኩሉ ማ ንሕና ኣብቲ መምርሒና፣ ኣብቲ ባህልና፣ ኣብቲ ዲንና ቀያይርና፣ ኩሉ ማ እቲ ጉዳይ እንዳበኣሰ እንዳገደደ ኸይድ ኣሎ። ሊኣኑ እንድሕር በቲ መምርሒ ናይ ዲን ኣልእስላም ወላ ናይ ባህልታት ከማን እንድሕር ብኡታት ክንወስዶ ተኮይና፣ እቲ መምርሒ ናይ ዲን ኣልእስላም ነዚ ጉዳይ እዚ ቀደም ሸፊንዎ እዩ። ንዕኡ ዝኸውን ኣስናኡታት ክትሓስብ ከማን ኣይትኽእልን ኢኻ። ግን ንሕና ካብኡ ክንዝሕትል ምስ ጀመርና እዚ ነገር እንዳበኣሰ እንዳገደደ ኸይድ ኣሎ። ኣብ ሃገርና ብሓቂ ኣነ እዚ ሕጂ ኣምፂናዮ ዘለና፣ ኣብ ሃገርና ከምቲ ኣብ ካልእ ህዝብታት ኮይኑ ዘሎ ኣብኡታት ኣይበፅሐን፣ ግን ሊልኣሰፍ ይጅምር ኣሎ። ወዳሕራይ ኣብ መጀመርትኡ ኣሎ ክንብል ንኽእል ማለት እዩ። እወ፣ ኣብ መጀመርትኡ እዩ ዘሎ፣ ግን በቲ ትርኢት ዝሪኦ ዘለና እንዳስፋሕፍሐ ምኻዱ ኣይተርፎን እዩ። ግን ኣነ እንታይ እየ ዝብል ምስለካ፣ እቲ ጉዳይ እታ ጓል ዘይተመርዓወት፣ መርዓ ዘይጠዓመት፣ ዋላ እቲ ወዲ ተባዕታይ መርዓ ዘይጠዓመ፣ ኣብኡታት ኣይኮንና ጥራሕ ክንዛረብ። ያ እውን እዛ ጓል እዚኣ ተመርዕያ ነይራ ትኸውን። ብዙሕ ኣይፀንሕትን ተፈቲሓ። ካብ ትፍታሕ ብንእሽቶ ኣኾላ ምስ ተፈትሐት ክንደይ ትገብር፣ ብኡ ጌራ ከማን እቲ ዕድሚኣ ይቕፅል፣ ኸላስ። ብኡ ጌራ ትዕፆ። ትዓቢ። እወ። ገሊአን ሓንቲ ውላድ ወሊደን ወፃ፣ ገሊአን ድማ ብደይ ውላድ ወፃ። ከምኡ እናበልካ ድማ ኣሎ። እሱ ጥራሕ ኣይኮነን። ሕጂ ኣብዚ ናይ ካልኣይ ዝበልናዮ ተሪኢና፣ ሊልኣሰፍ ብዙሕ ኣሎ ምስለኒ። ግን ኣብቲ ናይ ቀዳማይ ኣብ ሃገርና ኣብቲ ሕብረተሰብና ገና ኣየስፋሕፍሐን ኣሎ። ግን የብለካ፣ ቁርብተይ የተሓሳስበካ። እኑ ሕጂ ዝረኣይ ዘሎ ስኒ ንምቕፃል ኣይብልን እዩ፣ ኣይተርፍን እዩ፣ ቅፅል እዩ። ወላሁ ኣዕለም። ስለዚ ነዚ ጉዳይ እዚ ንሕና ወላ እውን ሸኽ መሓመድ ኣብ ኤርትራ ወይ ኣብ ሃገርና ዋላ ተዘየለስኒ ከም ኤርትራውያን ንሕና ኣብ ዝተፈላለዩ ሃገራት ከድና ስለ ዘለና ምናልባት ኣብኡ እወ። ዝገጥመና ጽልዋ ክገብረልካ ክእል እዩ። እወ፣ ክኸውን ጽልዋ ይኽእል። ክገብረልካ ክእል እዩ። ናም። እወ። ስለዚ ንሕና እንታይ ደልና ምስለካ ዳኢመን በቲ መምርሒና በቲ መሰረትና ንሕክ ንዛወር ኮይና ንሕና ወላ ሓንቲ ሽግር የብልናን። እወ። ሊኣኑ ኣብ ሃገርና እቲ መርዓ ከቢድ ኣይኮነን። እወ። ብቐሊል ኢኻ ትምርዓው። እወ። ኢኻ ኣላ ብቐሊል ብዝወሓደ ጌርካ እወ። ክትምርዓው ትኽእል ኢኻ ኣብ ሃገርና። ላኪን ንሕና ከም ስሎ ዘለኻ ምስ ወፃና እወ። እቲ ተኣሽሙቲ ናይ ናብራ ገንዘብ። መርዓ ኣገባብ እወ። ወይ እቲ ጉዳይ ናይ መርዓ እንዳጋፋሕና ይኸድና። እወ። ጠለባት እወ፣ ናይቲ እወ፣ መርዓ። ይጋፋሕ ኣሎ። እንድሕር ተጋፊሑ ሽዑ እንታይ እዩ ዝኸውን? እዚ መንእሰይ እዚ ክምርዓው ትደልዩ እንታይ እዩ ዝሓስብ? ክንዲ ምንታይ ከድልየኒ ኢሉ ክሓስብ እዩ። ኢኻ? እወ። ከምኡ ኢሉ እንድሕር ክሓስብ ጀሚሩ ቀልጢፉ ኣይምርዓውን እዩ ማለት እዩ። እወ። ቀልጢፉ ተመርዓወ እታ ኣብ ገዛ ትፅበይ ዘላ ርኢኻ ኣለኻ? እሳ ምስኡ እያ ተኣሲራ ዘላ። እዚ እንድሕር እዚ መንእሰይ እንድሕር ደየብል ኮይኑ ስጉሚት እንድሕር ደይገብር ኮይኑ እወ። እዚኣ እውን ከይዳ ተመርዓውኒ ክትብል ኣይኮነትን። እወ። ስለዚ እንታይ እያ ትኸውን? እሳ ኮፍ ኢላ ኣላ፣ እሱ ገና ይፅበይ ኣሎ። ኣላሁ ኣዕለም ምስቲ ዕድመ ምድፋኡ ድማ ይምክን ይስነኖ፣ ይምክን ኣይምርዓውን ይኸውን። እወ። ስለዚ እዚ ጉዳይ እዚ ብሓቂ ብሕጂ መንገዲ ክንፀርገሉ ኣለና። እወ። ብሕጂ ንዕኡ መፍትሒ ክንገብረሉ ኣለና። ምእንትን ኣብቲ ሕብረተሰብና ምእንትን ካይበዝሕ። እወ። ርኢኻ ኣለኻ? እወ። በዚ እቲ መጀመርታ ብፍላይ ኣብ ሃገርና ማለት እዩ። እወ። ጠይብ፣ ንሕና ከም ኤርትራውያን ከምቲ መጀመርያ ዝበልናዮ ኣብ ዝተፈላለዩ ሃገራት ከድና ኣለና። ብፍላይ ቀረባ ቀረባ ዝኾኑ ሃገራት ከም በዓል ሱዳን፣ ምስሪ፣ ስዑድያ፣ ወላ ኢትዮጵያ ኣብኡታት እውን ከይዱ ኣሎ ማለት እዩ። ግን መብዛሕትኡ ብፍላይ ኣብቲ ሳልሳይ ዓለም ዝኸዶ ክሰግር እዩ መብዛሕትኡ ዝኸይድ። ንሱዳን እወ። ገይሩስ ብኡ ገይሩ ከዓ ናብ ካልእ ሃገር ንክኸይድ። ኣብ ካልእ ሃገር እውን ኣሎ፣ ኣሜሪካ ኾን ወይ ኣውሮፓ ማለት እዩ። ሕጂ ማለት ምስቶም ካልኦት ብምንፅፃር ምስቲ ኣብ ስዑድያ ዘሎ ኤርትራውን ኣብ ኣውሮፓ ዘሎ ኤርትራዊ ብምንፅፃር ኣብ መንጎና ማለት እዩ። እዚ ዓይነት ተርእዮታት እዚ ሕጂ ንብሎ ዘለና ከይተመርዓዋ ዝዓብያ ዘለዎ ቦታ ገለ ፍሉይ ፍሉይ ቦታታት ክህልዎ ይኽእል። ንኣብነት ሕጂ ኣብ ስዑድያ ዝበዝሐ ዶ ክኸውን ይኽእል፣ ኣብ ኣውሮፓ ዝወሓደ ዶ ክኸውን ይኽእል? እንታይ ደሎ ምስለካ ዳኢመን ያኒ ኩሉ ሃገር ነናቱ ምኽንያት ኣለዎ። እወ። ሕጂ ኣብ ናይ በዓል ስዑድያ እንድሕር ክትብል ኮንካ እቲ ተካሊፍ ተኣሽሙ ኣለዎ፣ ያኒ ዓቢ ግደ ኣለዎ። እወ። ያኑ ኣብ ስዑድያ ክትምርዓው ከለኻ ያውን ሕጂ ርኢኻ ቅድሚ 40 ወይ 50 ዓመት እንድሕር ርኢኻዮ እቲ መጀመርታ ሰብ ዝከኣትወሉ ከሎ መርዓታት ዝካየድ ነበረ ብቐሊል እዩ ዝካየድ ነይሩ። እወ። ሓታ እቲ ማህር ናይ ጓል ኣንስተይቲ ፍሉጥ ኩሉ ተኣሽሙ ተሰማሚዑሉ ዝነበረ እወ። 1000 ሪያል እዩ ነይራ። እወ። ማህር ወርቂ ድማ ብክንደይ እንታይ ዶ ተምፅኣላ ወመርዓኻ ትገብር ድላይካ ገዛኻ ፈሪሽካ ትኣቱ ይምሽ ደሓን ነይሩ። እወ። ሕጂ እንታይ ኮይኑ እቲ ነገር ዓይንና እንዳጋፋሕና ምስዞም ደቂ ዓዲ እንዳረኣና ኣብ ተኣሽሙ ኣብ ጎልጎል ንገብሮ ነበርና ኣብ ልዕሊ ተኣሽሙ በላሶ ስጡሕ፣ እወ፣ ኣብ ስጡሕ። ንገብሮ ስጡሕ ንገብሮ ነበርና። ሕጂ እንታይ ተቐይሩ? እወ። ቁሱር ኣልኣፍራሕ። ቀስር ኣልኣፍራሕ ክበሃል ከሎ ብዝወሓደ 8000፣ 10,000 ሪያል እወ፣ ትካል ከፊልካ መርዓ ትገብር፣ ናይ ድራር ኣለካ፣ ናይ ተካሊፍ እወ። መወዳእታ ዘይብሉ ኣሎ። ካብኡ ዝገደደ እንታይ መፂና ኣሎ ብልዕሊኡ ከማን እንታይ ሽሙ ሳልስቲ፣ ዓሱር፣ እወ። ሕጂ እንታይ ኮይኑ እቲ እንታይ ሽሙ እቲ ሙፋኸራ እወ። ርኢኻ? ኣብ እቲ ነንሕድሕድካ ሩእያ እውን እንታይ ክገብር ጀሚሩ? ንሕና ኣብ እስትራሓ ጌርናዮ። እወ። ክንደይ ክልፈካ ኣብ እስትራሓ ትገብር? እዚ ኩሉ ሕጂ እቲ መርዓዊ ክኣቱ ከሎ ነዚታት ጠቕሊሉ እንድሕር ሒዙ ደይፀንሐ እወ። ይምኪን ክኣቱ ይክእልን እዩ። እወ። ስለዚ እንታይ ኸውን እዩ? እቲ ዕድሚኡ እንዳደፍአ ክኸይድ እዩ። ኣክንዲ ገና ብንእሽትኡ ከሎ እወ። 20 ዓመት ከሎ 25 ዓመት ወሎ ካይምርዓው እወ። 35 በፂሑ 40 ዓመት በፂሑ ኣይተመርዓወ። ብምንታይ? በዚ። ሕጂ ኣብ ካልእ ተኸይድካ ኸ? ኣብ በዓል ኣውሮፓ። ኣብ ኣውሮፓ ገለ ተኸይድካ ኸ? ሕጂ እታ ጓል ኣንስተይቲ ኣብ ኣውሮፓ ትቕመጥ እወ። እቲ ያኒ ከም ዝብሎ ያኒ ሙንፈቲሓ እወ። እቲ ኣተሓሳስባ ተቐይሩ። ሕጂ እንታይ ኮይኑ? ተተመርዕያስ ፅባሕ ንጎ እንታይ ክትብለኒ እያ፣ እንታይ ክትገብረኒ እያ? ብሕልፊ እንድሕር ኣብ ካልእ ሃገር ዓብዩ ኮይኑ። ርኢኻ ኣለኻ? እወ። ስለዚ እዚ የሰንብሎ ኣሎ። ክንደይ ተፈተነ፣ ክንደይ ሽግር ተረኸበ ስለ ዘሎ፣ ሕጂ እንታይ ይኸውን? ሕጂ ናብ በዓል ስዑድያ ድዩ ከይዱ ክምርዓው? ኣብ በዓል ሱዳን ድዩ ከይዱ ክምርዓው? ኣብ ሃገርና ድዩ ከይዱ ምርዓው? ንዓ ከእትዋ ከ ክንደይ ምንታይ ሸሎ? ሕጂ ኣብዚ ሸንኮለል እዚ ድማ፣ ኣብዚ ዕግርግር እዚ ድማኒ ክንደይ ጉዳይ ይተርፍ፣ እቲ ዕድመ እንዳደፍአ ከይድ። ብተወሳኺ እንታይ ይኸውን ምስለካ? እቲ ገሊኡ ክቐይር ይደሊ፣ ለውጢ ደሊ፣ ካላስ ኤርትራዊት ኣይደሊኒ ኣነ፣ ወይ ኤርትራዊ ኣይደሊኒ። ሕጂ ክሳብ ንዓኣ ዝፈልጥዋ ትረክብ፣ ክሳብ ንዓኣ ዝሓፅዋ ትረክብ፣ እሱ ድማ ንዑ ዝኸውን ስጋብ ዝረክብ፣ በርዱ እቲ ዕድመ እንዳደፍአ ኸይድ። እዚታት ንሓና ኣብኡታት ኣብ ህዝብና ከምኡ ኣሎ። እዚታት ድማኒ ጋሊበን ከደንጉየካ ክእል እዩ፣ ብደየ ሸክን ብጣዕሚ ከደንጉየካ ክእል እዩ። ላኪን እዚ ኩሉ ጉዳይ እዚ ንብሎ ፀናሕና እንድሕር ብቐሊል ኣረኣያ ርኢናዮ፣ ድኾነ መንእሰይ፣ ድኾነት ጓል ኣንስተይቲ ብቕልጡፋ ገና ብስሚላህ ከይበለት ኮላ ክትምርዓው እያ። ግን ሕጂ ከምኡ ኢልካ ዳርጋ የለን ክብለካ ክእል። ጠይብ ሸኽ መሓመድ፣ ናብቲ ኣስባብ ክንኣቱ ማለት እዚ ነገራት እዚ ስለምንታይ እዩ ከምዚ ዝኸውን ዘሎ? ሓደ ሕጂ ከም ተረዳእኒ ናይ ቁጠባዊ ጉዳያት ኣሎ ማለት እዩ። ንኣብነት ሕጂ ኣብ ኤርትራ እንታይ ንፈርሕ ኣለና? ጋና እቲ ህዝቢ ኣብዚ ዓይነት ደረጃ ኣይበፅሐን፣ ኣብ ተፋኹር ኣይበፅሐን፣ ጋና ኣብ ታሕቲ ደረጃ እዩ ዘሎ። ስለዚ ናብኡ ዘብፅሕ ነገራት እውን ኣይገበረን ኣሎ። ቁሩብ ሕጂ ግን ቀላቐል ኣሎ ንብል ኣለና። ኦኬ፣ ሕጂ ኣብ ስዑድያ ክንሪኦም ከለና፣ እቶም መጀመርያ ዝኣተዉ ፅቡቕ ስራሕ ነይርዎም፣ እቲ ስራሕ እውን ደሓን ነይሩ፣ እቲ መነባብሮ እውን ደሓን ነይሩ፣ ከውፅኡ ዘኽእሉ ዓቕሚ ነይርዎም ማለት እዩ። እዚ ሕጂ ዝመፅእ ዘሎ ወለዶ ካብ ስፍር መፂኡ ግን ኣብቲ ኣብ ምንታይ ግዜ መፅእ ኣሎ? ኣብቲ ስራሕ ዘይብሉ ግዜ፣ ብጣዕሚ ፀገማት ናይ ወረቐት ዘለዎ፣ ንወረቐቱ ንክኸይድ ጥራሕ ክብል ክንደይ ገንዘብ ኣጥፊኡ ዝመፀ፣ ልቕሓት ዘለዎ፣ ከምዚ ዘለዎ እዩ መብዛሕትኡ። ስለዚ ነዚ ጓል ኣንስተይቲ ሓዳር ንኸይትገብር ሓደ ካብቲ ዝገብር ኩነታት ሲ እቕትሳድ ወይ ከዓ እቲ ቁጠባዊ ናይ ዓለማዊ ዶ ክንብሎ ንኽእል? እወ፣ እንታይ ደሎ ምስለካ፣ ከምቲ ዝበልካዮ እቶም መጀመርታ ዝመፁ ሰባት ስደት ዝወፁ ቅድሚ 50 ዓመት በሎ እቶም ዝኣተዉ እቲ ነገር ቀሊል እዩ ነይሩ። ዋጋታት ደሓን እዩ ነይሩ። ስራሕ ብርቱዕ ነይሩ፣ ብጣዕሚ ፅቡቕ ነይሩ። ግዜ እዩ ነይሩ። ሕጂ ኩልማ እቲ ዓመታት ከይዱ ኩልማ እቲ ነገር እንዳተቐየረ እዩ ዝኸይድ። እቶም ዓዲ ከይድካዮም ዘለኻ ፅባሕ ትማሊ ኣደምፆኻ ሎማዓንቲ ባዕሎም ክሰርሑ ደልዩ፣ ባዕሎም እቲ ጉዳይ ክሕዝዎ ደልዩ። ሕጂ እንታይ ይኸውን? ናይ ስራሕ ፀገም ርከብ ሓደ። ሕጂ ምስኡ እንድሕር ከነዛምዶ እንድሕር ኮይንና፣ ወድኻ ሕጂ ንስኻቶም መጀመርታ ዝኣትዉ ደቆም ከምህርዎም ተማሂሮም ምእንትን ክመሃሩ ድማ ክንደይ ከድሊ እዩ፣ ክንደይ ዓመታት ከድሊ እዩ። ሩበማ 12 ምስ ወደአ ምእንትን ናይ ትምህርቲ ዝኸውን ክእክብ ኢሉ ይሰርሕ። ኣኪቡ ክንደይ ዓመታት፣ 3 4 ዓመት ኣኪቡ ዳሕራይ ክመሃር ይኸይድ። እዚ ኩሉ እቲ ግዜ የናውሖ እዩ ዘሎ። ሪኢኻ? ብድሕሪ እዚ ኩሉ እዚ ሪኢኻ ተማሂሩ ድማኒ ሕጂ እንታይ ኣደሊ ሰሪሑ ስኒ ምእንትን ክምርዓው እቲ ሓሳብ። ሕራይ መዓስ እዩ ስራሕ ክረኽቦ? ሃል ብቐሊል ክረክብ ድዩ? ምስ ረኸበ ኸ ክንደይ ዓመት ከድልዮ እዩ ምእንትን ገንዘብ ኣዋህሊሉ ክምርዓው? እዚ ኩሉ እንታይ ገይርዎ ዘሎ? ናብቲ ናይ ቁጠባ ጉዳይ። ሊኣኑ ኣነ እንታይ፣ ኣነ ከም ወላዲ እንድሕር እዚ ሰብ እዚ ጥዑይ እንድሕር ኮይኑ፣ እንድሕር ንጓለይ እንድሕር ብፅቡቕ ናብራ ከናብራ ኮይኑ፣ ንዓ ዝወደይ ዋላ ኣብዚ ገዛና ተቐመጡ እንዳተምሃርካ ከለኻ ከምኡ ክንብል እዩ ዝግባእ። ላኪን እንታይ ኮይኑ ኣሎ ሕጂ እቲ ኣረኣእያ ናይ ኩሉ ትምህርቱ ደይወደአ ትምህርቱ ክውድእ እዩ ይመሃርኒ ደሎ። ሕጂ ካብቲ ኣስባብ እቲ ምኽንያት ዘሎ ትምህርቲ ክመሃር። ሽዕኡ ናይ ትምህርቲ ጉዳይ እቲ ምኽንያት ምስ ተሳገርና ናይ ቁጠባ ጉዳይ ድማ ንኣቱ። ሕጂ እንታይ ይኸውን? ኣብ መንጎ ናይ ትምህርትን ኣብ መንጎ ናይ ቁጠባን እቲ ግዜ ይናዋሕ፣ ይኸይድ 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 ይኸይድ። ሽዑ እንታይ ይኸውን? ኸላስ ይምኪን 30 ዓመት፣ ሰላሳን ክንደይን ዓመት ምስ በፅሐ ይምርዓው። ሕጂ ምዚ ድማ ንኸነዛምዶ ድማኒ እዚ ኣብዚ ጉዳይ እዚ ኣእትይዎ ዘሎ ድማ እቲ ስደት እዩ። ኣብ ስደት ስለ ዘሎ ኣብ ሃገሩ ስለ ዘይኮነ ኣብ ሃገርካ ዓለል ኣቀል ናይ እንዳቦ ሓጎኻ ናይ እንዳቦኻ ገዛ ናቶም ኣብኡ ኮይንካ ክትምርዓው ትኽእል። ከምኡ እዮም ዘመርዕዎም ነይሮም ይዝከረካ ተኮይኑ። ብናእሽቶም ከለዉ ኣብ ገዛ እንዳቦኻ ትምርዓው። ኻላስ ሓላፍነት ክስከም ዝጀመርካ ሓዳርካ ትወፅእ፣ ከምኡ እዩ ነይሩ። ላኪን ሕጂ ከምኡ ኢልካ የለን። እዚ ድማ ኣምፂእዎ ዘሎ ድማ ስደት እዩ። ሕጂ በዚታት ከሪእኻ እዚ ካብቲ ምኽንያት እዩ። እዚ ብዛዕባ ናይ ቁጠባን ናይ ትምህርትን ናይ ስደትን እዚ ምኽንያት እዚ ናብዚ ኣብፂሐና። ወገና ድማ ምስዚ ኩሉ ድማ ኣነ ክብለካ ደሊ ገና ደሓን ኢና ዘለና። ያኒ ኣብ ፀቢብ ተኣሽሙ ኣይኣተናን፣ ገና ኢና። ላኪን በዚ ረኣያ ንሪኦ ዘለና ልልኣሰፍ እቲ ነገር እንዳኸፍአ እንዳሓመቐ እዩ ዝኸይድ ዘሎ። ጠይብ ሸኽ መሓመድ፣ ምናልባት ሕጂ ንሕና ከምኡ ክንብል ንኽእል ኢና፣ ከም ማለት ደሓን ኢና ዘለና ክንብል ንኽእል ኢና፣ ግን እሕሳእያት የብልናን። እወ የብልናን። እወ፣ እዚኣ ሕጂ እቲ ማለት ኣብ ኣውሮፓ ሕጂ እንታይ ይካየድ ኣሎ፣ እንታይ ከመይ ይኸይድ ኣሎ፣ እቲ ማለት እተን ደቂ ኣንስትዮ ኣለዋ ድዮም ብዙሓት ዘይተመርዓዋ ገለመታት ዝብል እሕሳእያት። ሕጂ ነዚ ሓላፍነት ገይሩ ዝሰርሕ ሕጂ እንታይ ኢና ኣብዚ ምንተን ክተብሉ እንታይ ክትገብር ምስለካ? ሕጂ ንዓይ ተሓቲትካኒ ኣብ ስድራ ቤትኩም ሲ፣ ኣብቲ ዓቢ ስድራ ቤትኩም ሲ ክንዲ ምንታይ ደቂ ኣንስትዮ ኣለዋ ዘይተመርዓዋ ተልካኒ፣ ያኒ ክሳብ 10፣ 15 ክፅብፅበልካ ክእል እየ። ኣይ በዚሑ። ካብ ክንደይ ሰባት እዮም ሕጂ እዚኦም? ወላሂ ካብ 10 ፋሚሊ ንብል ማለት ሓደ ሸውዓተ እንድሕር 70 ዝኾኑ ሰባት ማለት እዩ። ካብ 70 ሰብ ክንብሎ? ያኒ ካብ 70፣ ካብ 100 በሎ። 10፣ 15 ስኒ ይህልዎ ኾኑ። ጠብዓን ንሕና ጥራሕ ናብ ጓል ኣንስተይቲ ጥራሕ ኣይነብሎ፣ ኣይነፀጋዓዮ። ሓታ ወዲ ተባዕታይ። ሊኣኑ እዚ ወዲ ተባዕታይ ከማን ያኒ ኣቐዲሙ ክምርዓዊ ዝግባእ። ግን 35 ዓመት ምስ በፅሐ ክምርዓው ተኮይኑ እዚ ካብቲ ዓቐን ናይ ወይ ካብቲ ግዜ ናይ መርዓ ሓሊፉ እዩ ዝምርዓው ዘሎ። ስለዚ ብኩሉ ተሪኢኻዮ 10፣ 15 ኣባና ይርከብ ይኸውን፣ ኣባኹም ኣላሁ ኣዕለም ከምኡ ኢልካ ክትበኒ ትኽእል። በዚታት ግምት ክትወስድ ትኽእል ኢኻ ወይላ። ንሱ እንዲ ደንጉይና ዘሎ ሰብኣይ እዚ ማለት ንሱ እንዲ ደንጉይ ዘሎ ክምርዓው ዘይከኣለ፣ ሕጂ ሳተን ከዓ ኣብ ገዛ ኮፍ ኢለን ዘለዋ ብሰንኪ ናቱ እሱ ኣሎ፣ ፅልዋታት እሱ ኣሎ፣ ንዕኡ ዝሓድሮ ነገራት እሱ ኣሎ። ካልእ ምኽንያታት ድማ ኣሎ። ሪኢኻ ኣለኻ? ሕጂ ንሕና ከም ኤርትራውያን ቀዳማይ ነገር ናይ ዓሌት ጉዳይ ቁሩብቲ ኣለና። እንታይ እዚ ትግረ ዲኻ ትምርዓው ደሊኻ? ጀበርቲ ደይ ትምርዓው? ጀበርቲ ዲኻ ትምርዓው ደሊኻ? ትግረ ናትካ ደይ ትምርዓው? ከምኡ ቁሩብቲ ኣለና። ንስባ ቁሩብቲ ኣለና። ዳርጋ ጠፊኡ ክኸውን ይኽእል ግን ኣሎ። ሩባ ላ ኣብ ስደት ሙምኪን፣ ላኪን ኣብ ውሽጢ ዓዲ ኣላሁ ኣዕለም። ሪኢኻ ኣለኻ? ሕጂ ካብ ዝገርመካ ሓደ ዓብዪ ኣያና ኢልኒ፣ ጓልካ ደኣ ማሻላ ተመርዕያ ወሊዳ ድያ? እወ ኣልሓምዱሊላህ። ወሕጂ እቲ ዛንታ ናይ መርዓ ነግረኒ። እወ መፅያ ስኒ ኣቦይ ሓደ ክሓፅየኒ ደልዩ ክመፅእ እሞ ሸሃ እዩ ኢላቶ። ካብ ሳዋ። ሕጂ ንምንታይ ከምኡ ኢሉ ዝጠቕሱ ዘለዉ? ሊኣኑ እዚ ሓሳስያ ኣለና ንሕና። ንሕና እንታይ ኣትየና ሸሃ ይኹን ትግረ ኹን ጀበርቲ ኹን ኩናማ ኹን ኣስላማይ ይኹን ጥራሕ ብዘይሸግር። ብሕልፊ ኣብዚ ግዜ ዘለናዮ ዓለም ነንሕድሕዱ ተሓዋዊሱ እዩ። ስለዚ እዚታት ድማ ቁርብቲ ኣለና። እዚ እውን ክዕጥል ይኽእል እዩ። ሕጂ ሓደ ካብቲ ኣስባብ ማለት እዩ። ካልእ ዓሌት እውን መፀካ። ላ ጓለይ ኣነ በጀካ ኤርትራዊ ኣይትምርዓውን እያ ብለካ። ሱዳናዊ ኹን መሰለን፣ እወ ከምኡታት ድማ ኣሎ። ከምኡታት ድማ ቁርብተይ ኣይሰኣኑ እዩ። እዚ ኩሉ እቲያ ትርኢኻ ንዓና ቁርብተይ ከምዚታት ስለ ዘለና በርዱ ኣሎ እዚ ጉዳይ ንብሎ ዘለና ኣሎ። ግን ከም ፀብፃብ ናይ ዓለም ክንወስዶ ተኮይንና ንሕና ከም ዝሪኦ ኣነ ያኒ ኣብ ዝተሓተ ደረጃ ኢና ዘለና። ሕጂ ካብቲ ግን ኣብዚኣ ሸኽ መሓመድ ከይሓለፍካ ማለት እዩ። ኣይዋ። ናይ ግድን ድዩ ሰብ ሕጂ ክፅበይ ዘሎ? ናይ ግድን ካብቲ ዓሌት ናተይ ክትምርዓው ኣለዋ ኢሉ ነዚኣ ካሃስያ ማለት እዩ። ነዊሕ ብሰንኪ ናቱ ኣተሓሳስባ ነቲ ህሰይ ኣላ እዛ ቆልዓ እዚኣ ማለት እዩ። ነዊሕ ኣሎ ግዜኣ ከይትምርዓው ኣነ ርኢኻ ኣነ ከም ሰብኣይ ዳኢመን ጓል ኣንስተይቲ ኣብ ገዛ ኮይና ስለ ትፅበይ እቲ ከምዚ ኣመሰለ ሕማም ንሕር ኣለና ኮይኑ ንሕና ከም ደቂ ዓዲ ወይ ከም ደቂ ቀቢላ መፂና እተን ኣሕዋትና ንሕር ክንኣልየን ዘይከኣልና ክፅበያ እየን ማለት እዩ፣ ክነውሐን እዩ ማለት እዩ። ያኑ ካልእ ተመፂእወን ተቐባልነት የለን። ከምኡ ስለ ዝኾነ ድማ ንሕና ኣብዚ ድማ ኣብ እዕትባርና ከነእትዎ ኣለና። ዳኢመን ሰይድና መሓመድ ዓለይሂ ሰላቱ ወሰላም እንታይ እዮም ዝብሉኻ? إذا أتاكم من ترضون دينه وخلقه فزوجوه። ብጠባዩን ብዲኑን እንድሕር ይነኣድ ኮይኑ ተቐበልዎ፣ فزوجوه፣ ኣመርዕዎ። إلا تفعلوا تكن فتنة في الأرض وفساد كبير، أو كما قال النبي صلى الله عليه وسلم። ስለዚ ከምኡ ተደይ ጌርና እቲ ነገር ናብ ምብልሻው ይኸውን። ንሕና ስለዚ እዚ ጉዳይ እዚ ካብቲ ኣስባብ ናይ ታእሽሙ ናይ ዑኑሳ ወይ ምድንጓይ መርዓ ክኸውን ይኽእል እዩ ኢና ንብለካ ኣለና። እወ። طيب، بارك الله فيك ሸኽ መሓመድ። ምናልባት ካልእ ሕጂ ዝበልናዮ ናይ ቁጠባ ጉዳይ ኢልና፣ ናይ ማሕበራዊ ጉዳይ ኢልና፣ ወይ ከዓ ባህልታት እውን፣ ዝተፈላለየ ባህልታት ነዚ ነገር እዚ። طيب ሸኽ መሓመድ፣ እስልምና ነዚ ብኸመይ እዩ ፈቲሕዎ? ዓንቶይ እስልምና መፍትሒ ሂብዎ ኢልካ ነርካ እሞ፣ ነዚ ጉዳይ እዚ ሕጂ ብእስልምና ወገንሲ ነዚ ከይመፅእ እንታይ ዓይነት መፍትሕታት ኣቐዲሙ ገይርዎ ኣሎ ማለት እዩ? ንሕና እንታይ ኢና ንምስለካ፣ ብናይ ቁጠባ ጉዳይ ተመፂና፣ ዲን ኣልእስላም እንታይ እዩ ዝብለካ? أقلهن مؤونة أكثرهن بركة። ተካሊፍ ናታ ዝወሓደ ዝኾነት ትማሃር ማለት። በረካ ናታ ዝበዝሐ ክኸውን ኢልካ። ሕጂ ናብ ሰይድና መሓመድ ዓለይሂ ሰላቱ ሰላም ንኺድ። ምሽ እሶም እዮም ኣብነት ናህና? ርኢኻ ኣለኻ? ሰይድና መሓመድ ዓለይሂ ሰላቱ ሰላም ነተን ኣንስቱ ኩለን፣ ኩለን ክንደይ ማህር ሂብወን? ስትና ዓይሻ ምስ ሓተትዋ ኢላ 12 ኡቅያ ወንሸን ዝበሃል ፍርቅን፣ 12ን ፈረቓን። ያዕኒ ሓዋሊ 500 ድርሃም ይኸውን። 500 ድርሃም ዋላ ሓንቲ እዩ። ርኢኻ ኣለኻ? እዚ ከማህር እዩ። ከማህር እዚ ክወሃባ ከለዋ እቲ ገዝአን፣ ኣብ ገዝአን እንታይ ተኣሽሙ ኣሎ፣ ተካሊፍ ኣሎ። ኖርማል ከም ሰበን ናይ መብልዒ፣ ናይ መስተዪ፣ ናይ መደቀሲ ይግበረላ وخلاص። ሕጂ እዚ እንድሕር ምስቲ ዝግበር ዘሎ እንድሕር ቃሪንካዮ ሰማይን መሬትን እዩ። ኣበይ ኣበይ እዩ? እወ። ሕጂ ኣወለን ሸጋ እንታይ ዝመስል ክልተ ቆርፋ ሰለስተ ቆርፋ ክትካረይ ኣለካ፣ ንኩሉ ክትፍርሾ ኣለካ፣ ክልመፅ ኣለዎ፣ እንታይ ዶ ክግበር ኣለዎ ኢልካ፣ ማኪና ክህልወካ ኣለዎ፣ ክንደይ ተካሊፍ ኣብቲ ቀንዲ ናይ መርዓ እንታይ ሽሙ ኣሳስ ዘይኮነ። ወላ ተሪኢኻዮ እቲ መርዓ እንታይ ደድልየካ? على الأقل መጀመርታ ክትምርዓ ከለኻ ወላ ሓንቲ ቁርፋ ትኣኽለካ። ርኢኻ ኣለኻ? ሓንቲ ቁርፋ ወሲድካ ንስኻን ሰበይትኻን ተብለካ፣ ክሳብ ረብል ዓለሚን ድህበካ ድማ ተወስኽካ ዳሕራይ። ስለዚ ንሕና እዚ ጉዳይ እዚ እንድሕር ብእዕትባር ወሲድናዮ፣ ኣነ ድሓን ብውሑድ ሞ ንመርዓው፣ ወላ ክፍርሸላ ተኮይነ ግድን ኣይኮነን ሓድሽ። እንታይ እዩ ሓድሽ ኢልካ? ዋላ ሙስተዕመል ገዚእካ። ስለዚ እቲኦም ከምኡ ኢሎም ዝኣምኑ፣ ደቆም ቀልጢፈን ተመርዕየን። ሪኢኻ ኣለኻ? ከምኡ ኢልካ ስለ ዘሎ ድማ ክንደይ ሰብ ተዓጊቱ። ከምኡ ጌርካ ሽዑ ኣብቲ ሓዳር ምስ ኣተዉ ቀስ ኢሎም ዳሕራይ የርክቡሉ። እንታይ ዘህውኽ ኣለዎም? ግን ላ እዚ ክርከብ ኣለዎ ኢላ መርዓ ክድንጉያ ኣለዎ። ናይዚ ገዲፍካ ተሓፅዮም ከለዉ 2-3 ዓመት ዝገብሩ ኣለዉ። ብሕፀ ስቁልካ። وخلي بالك دائما ሕፀ እንድሕር ነዊሑ ግዜኡ ኣብ መጨረሽታ ናብ ታሽሙ ምብፅሑ ኣይተርፎን እዩ። ኣብ ፍትሕ። لأنه ገና ኣብ ታሽሙ ስለ ዘይተበፃፅሑ እሱ ገለ ደሊ እሳ ገለ ትደሊ ብገለ ዝሰሓሓቡ ገና ከይኣተዎ ከለዉ ፋሕ የብልዎ። ግን ኣብ ሓዳር ተኣትዮም እቲ ታሽሙ እቲ ናይ ሓዳር ታሽሙ ፍቕሪ ናይ ሓዳር ተጥዒሞ እሞ እቲ ታሽሙ እቲ ኣጀሎም ኣፀቢቑ ክነውሒ ኣብ መርዓ። ግን እዚ ከይተራእኹ ከሎ ይነውሕ እቲ ግዜ። ስለዚ الدين الإسلامي ብናይ ተካሊፍ ንድሕር መፂኻ ብዝወሓደ ተካሊፍ እዩ ዘብሎ ነይሩ። ሰይድና መሓመድ ዓለይሂ ሰላም ካብኣቶም ዝበልፅ የለን። እሳቶም ክምርዓዉ ከለውን ደቆም በዓል ፋጢማ በዓል ኡም ከልቱም ክምርዓዉ ከለዋ ብዝወሓደ እየን ተመርዕየን ብኣቀል ተካሊፍ። ወላ ሕጂ እውን ከምኡ ክኸውን ይግብኦ። እወ፣ ሕጂ እዛ ጓልካ እዚ ኩሉ ትጠልበላ ዘለኻ ስኒ ካብ መን በሊፃ ኢኹም ትገብራላ ኣለኻ? ሓዳር ዲኻ ክትገብረላ ዋላ ክትሸጣ ኢኻ? እሱ ድማ ኣሎ። መዓይኑ ንሕና ከም ባህርያት ናህና ኣብኡታት ደሓን ኢና፣ ግን ኣብዚ ከም ዝበልኩ ካብ ስደት ምስ ኣተና እዚታት ከነጋፍሕ ጀሚርና። ሕጂ እንታይ ይደሊ? ትልቃእየን እሞ ኣበይ ኣሎ እቲ ሸጋ ተኻሪኻ ዲኻ ሸጋ ዝወደ ይብለካ። እወ ተኻርየ። ክንደይ ቁርፋ? ሓንቲ ቁርፋ። ሓንቲ ቁርፋ ናታ ግበረልካ። ክልተ ሰለስተ ቁርፋ ግበሮ። ከምዚ ግበር። ኣጋይሽ ክመፁ ሃይም ከምዚ። እወ፣ ኣብዚታት ክኣቱ ከሎ ሽዑ እንታይ ይኸውን? እቲ ነገር خلاص እንዳፀበበ ኸይድ። ሕጂ ኣርባዕተ ወዳት ንሕና ኣለዎ ኣብ ሓደ ገዛ። እቲ ዓበ ሓዎም ክምርዓው ከሎ እቲ ሽግር ናቱ ምስ ረኣይዎ፣ "ኣነ ቀስ ኢልና ክንምርዓው ኢና" ብሎ። ንምንታይ? እዚ ኩሉ ተካሊፍ እዚ ኣይነርክበሉ ኢና። እዚ ሓውና ሓመድ ድፋጩ እዩ ወፂኡ ምእንትን ክምርዓው። ንሕና ድማ ላ ከምኡ ክንከውን ኣይንደሊና፣ ክንእክብ ኣለና ገንዘብ ምእንትን ከነብል። ያ ኣኺ ላ ከምኡ ክትገብር የብልካን። ንወድኻ ንጓልካ ንዑ ከነመርዐውኩም ኢና። ብዝወሓደ ጌርኩም ዳሕራይ ረቢ ተረዚቕኩም ድማ ኣጋፍሑ ከም ድላይኩም። ሕጂ ግን ኣይትተዓጠሉ ኢልካ ክትከፍተሎም ኣለካ። ስለዚ ጊደ ናይ ወለዲ፣ ናይ ዓበይቲ ሽማግለታት እዚ ጉዳይ እዚ እዩ። ነዚ ጉዳይ እዚ ክሪኦ ከሎ እሳቶም እዮም ደብልዎ፣ መፍትሒ ዝገብርሉ። እሳቶም እዮም ዝኣልይዎ። እሳቶም ስቕ ኢሎም ተሪኦሞ፣ እንዳንጨብጨቡ እንድሕር ሪኦሞ፣ እቲ ነገር እንዳኸፍአ እንዳገደደ ክኸይድ እዩ። ሕጂ ኣብኡታት ኢና ዘለና። ስለዚ ዲን ኣልእስላም ኣብ ተካሊፍ፣ ኣብ ናይ ተኣሽሙ ንብሎ ዘለና፣ ኣብ ናይ ቁጠባዊ ጉዳይ። እወ። እዚ ሓሲሙ፣ ኦኬ። ዲን ኣልእስላም ኣብ ባህላዊ ኢልካ፣ እወ፣ ቀልጢፍካ ምምርዓው ጽቡቕ እዩ ዝብለካ። ወድን ጓልን ቀልጢፎም ተተመርዕዮም፣ ቀልጢፎም ኣብ ሓጎጽጎጽ ከይኣተዉ ከለዉ፣ ኣብ ምንዋጽ ከይኣተዉ ከለዉ ሓዳር ይገብሩ። እወ፣ ሕጂ እንታይ እዩ ዝብለካ? ያኺ እዚኦም ኣቆልዑት እዮም፣ እዚኦም ሓላፍነት ኣይስከሙን እዩ። እዚ ከመይ ገይሩ ሓዳር ክገብር? እወ፣ እስኻ እዚ ቀንዲ ናህና ጉድለት እዩ። ሊኣኑ እዚ ብቆልዕኡ ከሎ እንድሕር ናይ ሓላፍነት ጉዳይ እንድሕር ደየሰከምናዮ፣ ከምኡ ኢሉ ከም ቆልዓ ኮይኑ፣ ዋላ ክንዲ ግዛዕ ከሎ፣ ዋላ ቅርኒ ኣውፂኡ ከሎ፣ ቆልዓ ኮይኑ እዩ ዝናበር። ላኪን ብንእሽቱ እንድሕር ኣልሚድካዮን፣ ከከም ዓቕሙ፣ ኩሉ መዓብዩ እንዳወሰኽካ፣ ኣብዚ ደረጃ እዚ ክበፅሕ ከሎ፣ ሓዳር ክኸፍት ይኽእል እዩ፣ ዋላ ሓንቲ ሽግር የብሉን። ግን ንሕና ደቅና ልክ ከም ኣቆልዑት ጌርና ኢና ንዓምሎም። ስለዚ እንታይ ይኾኑ? ኣቆልዑት ኮይኖም ይዓብዩ። ላኪን እንድሕር ኣልሚድናዮም፣ ተገዲዱ እውን ኣብቲ 18፣ 19 ክበፅሑ ከለዉ ሓዳር ንገብረሉ ኣብ ገዛና። ሕጂ ምሽ ንሕና ኣርባዕተ ሓሙሽተ ቁርፋታት እዩ ዘለና። ያኽ ሓንቲ ቁርፋ ንበይኑ ግበርሉ መምለከቱ ክሳብ ትምህርቱ ዝውድእ ድዩ፣ ክሳብ ስራሕ ዝረክብ ድዩ፣ ምስ ኣቦኡን ምስ ኣዲኡን እቲ ርዝቂ ንኩሉ ገዛ ይኣኽሎ እዩ። ክሳብ ተኣሽሙ ንዕኡ ዝኸውን ዝረክብ ሓዳሩ ገብር። ስለዚ ዋላ ተምሃራይ ከሎ፣ ሕጂ እንታይ እዩ ዝመስሎ ገሊኡ ሰብ ምስለካ? እዚ መጠለባት ብደቂ ኣንስትዮ ወገን ክረኣይ ከሎ ኸኒ። ሕጂ ሲ ሓደ ካብቲ ጸገማት እውን ክንሪኦ ምናልባት፣ እዚኣ ምስ ወዳእካ፣ እቲ ሓደ ጸገም ሲ፣ እተን ናይ ደቂ ኣንስትዮ ጠለባት እውን ኣሎ። እወ፣ እሱ እኳ ርኢኻ፣ ምስ ረኣይኻ ማለት እዩ። እወ፣ እሱ እኳ እዚ ጠለባት ትብሎ ዘለኻ፣ እንድሕር በቦኣን በዲኣን እንድሕር ደይትምራሕ ኮይና፣ ብሶሻል ሚድያ እንድሕር ትምራሕ ኮይና፣ ብመሓዙታት ትምራሕ ተኮይና፣ ከምዚ ጠለባት ክህሉ እዩ። ላኪን እሳ ተቐጽዐት፣ ተረበየት፣ ተኣደበት ተኾነት፣ በቲ ኣቦኣን ኣዲኣን ዝብልዎ ክትከይደ። ንምንታይ? ንሕና ከምኡ ክንብል ከለና፣ ሓንጎላ ንዕጸዎ ማለት ኣይኮነን። ላ። ንሕና እንታይ ኢና ንሪኣ ዘለና? እቲ ቀንዲ ተኣሽሙ ኮይኑ መስላሓትኪ እኑ ከምዚ ጌርካ ክትምርዓዊ። ዳሕራይ ምስ ሓዳርኪ ምስ ገበርኪ፣ ምስ ሰብኣይኪ፣ እንድሕር ከተጋፍሒ ደሊኺ፣ ቀስ ኢልኩም ንስኹም ክልቲኹም እንዳሃነጽኩም፣ እንዳሃነጽኩም ትኸዱ። ኣማ ብሕጂ ምእንትን ከም ድላይኩም ክትረኽቡ መጀመርትኡ ኢልኩም እቲ መርዓ ክናዋሕ፣ ጽባሕ ንጎቶም ካልኦት ኣይኣትዉን እዮም። እንታይ ገዲሽና ንኣቱ ሕጂ? ኻላስ፣ ክሳብ ነዚ ንበጽሕ ክንጸንሕ ኢና ኢሎም። እንታይ ይኸውን? እቲ ወዲ ኣይመጽእን፣ እታ ጓል ድማ ኮፍ ኢላ ትጽበይ። እንታይ ትኸውን? እሳ ትዓቢ፣ ዓባይ ትኸውን። ዳሕራይ ኣብ መጨረሻ እንታይ ትኸውን? 35 ኣብ 40 ክትቀርብ ከላ፣ ኻላስ እምበኣር ካልኣይቲ ሳልሰይቲ ኢልኩም ኣመርዕዎ፣ ብክንደይ ሓይሊ እንተተረኺቡ እዩ ከማን እዚ። መጽእ ሓደ በዓል ሓዳር፣ ክልተ ሰለስተ ኣንስቲ ዘለዎ፣ እምበኣር እዛ ጓልኩም ሃቡኒ ይብሎም። ኻላስ ኣንቲ ጓለይ፣ ዋላ መስበር ብርኪ ክኾነኪ ኢሎም ሓዳር ትፈትን ኢሎም የእትውዋ። ሓታ ሓንሳ ሓንሳ ናብ ሰኽራን፣ ናብ ሓደ ዕዋላ የእትውዋ፣ መስበር ብርኪ፣ እንታይ ዶ ገለ የእትውዋ። ከምኡ ይከውንን እዩ። ካብ መጀመርትኡ እቲ ነገር ክእለይ ኣለዎ። ስለዚ ዲን ኣልእስላም ከም ዝብለኳ ብናይ ቁጠባ ጉዳይ እዚ ወዲእዎ እዩ። ሪኢኻ? ብናይ ዕድመ ጉዳይ ወዲእዎ እዩ። ብንኣሽቱ እንኮለ እንታይ ናይ ሰሓባ ንብል ወላ ኣንስቲ ሰይድና መሓመድ ዓለይሂ ሰላም? ላ፣ ሓታ ኣብ ናይ ተኣሽሙ ኣብዚ ናይ ቅድሚ 50 ዓመት ንበሎ፣ ኣዴታት ዝነበራ ብንኣሽተን እየን ዝምርዓዋ ነይረን። ብንእሽተን ከለዋ ጽቡቕ ሓዳር ገብራ ነይረን። እንዳብኡ ስጋ ብ4 5 ዓመት ይገብሩ፣ ድሕሪኡ ተኣሽሙ ሓላፍነት ምስ ተሰከሙ ድማ ድሕሪኡ የብልዎም። ያኒ ሓዳሮም ይውፅኡ። ከምኡ እዩ ነይሩ። ነይሩ። ከምኡ ስለ ዝኾነ ድማ ዳርጋ ትድንጉ ጓል ኣንስተይቲ ኣይትርኢን እየ ነይርካ። ወዲ ተባዕታይ ዝድንጉ ኣይትርኢን ኢኻ ነይርካ። ኩሎም ሓዳሮም ገብሩ ሸኽ ነይሮም። መሓመድ፣ ሕጂ ኣብዚ በፂሕናዮ ዘለና ንሕና ኣብዚ ግዜ እዚ፣ ሕጂ ንሕና እቲ መፍትሒ ንደልየሎም ዘለና ነዞም ኣብዚ ዘመን ዘለዉ ስለ ዝኾነ፣ ኣብዚ ሕጂ ንዓኣቶም ዝረኽብዎ ማለት እዩ፣ ኣብ ወፃእ ዘለዉ ኾኑ፣ ብፍላይ ናይ ወፃእ እንድሕር ሓሲብናዮ፣ ኣብ ሃገርና ዘሎ ደሓን ኢልና፣ ግን ኣብ ወፃእ ዘሎ ሕጂ ብኣሜሪካ ኮይኑ፣ ኣብ ስዑድያ ኮይኑ፣ ሕጂ ኣብ ሓደ ገዛ ምእታው ኣብቲ ብፍላይ ብጣዕሚ ፀገም እዩ። መጀመርያ እቲ ምርዓው ዘሎ ንባዕሉ ናቱ ክውንነት፣ ናቱ ባክግራውንድ ወይ ናቱ ይህድሊ፣ እንታይ እዩ፣ እንታይ እዩ ዝሰርሕ፣ ስራሕ እንድሕር ዘይሰርሕ ኮይኑ፣ ንዓኻ ትማሊ ኣብ ገዛኻ ኔርካ፣ ኣብ ናይ ኣቦኻ ገዛ ኔርካ ሓንቲ ገዛ። ሕጂ ግን ከምኡ ዝበሃል የለን፣ ገዛ ክራይ ኣለካ። ቆልዑት እውን ክመፁ እዮም። ብዙሕ ነገራት ኣሎ ብድሕሪኡ፣ ተርቲባት ኣለዎ ማለት እዩ። ሕጂ በዚ ሕጂ ዘሎ ስኒ ሓንቲ ጓል ኣንስተይቲ ዘይተመርዓወት ኣብ ገዝኣ ዘላ ሓላፍነታ መን እዩ? ንሕና ቤተሰብ ኢልና ሓላፍነት፣ ኣልሙጅተማዕ ሓላፍነት የብሉን? ጠብዓን እዚ እንታይ እዩ ደሎ ምስለካ፣ ኣብ ስደት ኮንካ እንድሕር ሓደ ኢድ እንድሕር ዘይኮንካ፣ ሕብረተሰብ ናትካ ፋሕፋሕ ዝበለ ሕብረተሰብ ተኮይኑ፣ እዚ ነዚ ጉዳይ እዚ ግልፅ ዝብሎ የብሉን፣ ሓላፍነት እውን ዝስከም የለን። ግን ኣብ ስደት ኮንካ፣ ሕጂ ኣብ ስደት ኢና ዘለና እሞኒ፣ ሓደ ኢድ ንኹን፣ ሓደ ሕብረተሰብ ንኹን፣ ነንሕድሕድና ንቀራረብ ዝብል ሓልዮት እንድሕር ኣሎ ኮይኑ፣ እዚ ነገር እዚ ብዙሕ ኣይረኣይን እዩ። ሕጂ ንምሳሌ ክነግረካ፣ ሶማል ረኣዮ። ሶማል ኣብ ድኾነ ሃገር ከይዶም ሓደ ኢድ እዮም፣ ሓደ ሕብረተሰብ እዮም። ኩሉ ኩነታቶም ብሓንሳእ እዮም ዝገጥምዎ ዝኣትውዎ። ስለዚ ከምዚታት ንሕና፣ ከምዚ ንሕና ብዙሕ ሽግር ንሪኦ፣ ከምኡታት ዳርጋ ኣይርእዩን እዮም ክብለካ ክእል እየ። እዚ ድማ ሓላፍነት ናይቶም ዓበይትና ኣቐዲሞም ስደት ዝኸዱ ሓላፍነት ናቶም፣ እሳቶም ኣሲሶም ክፀንሑ ዝግባእ ነይሩ። ነቶም ደቅና ኣብኡ የእትዎም፣ ኣብኡ ኣብቲ ሓደ ሕብረተሰብ ኣእትዮም ነቲ ነገር ተውዕያ እንዳገበሩ ነቦታት ነዴታት እንዳፋለጡ፣ ምስ ኣዋልድ ምስ ኣወዳት እንዳፋለጡ፣ ጓል ሓወቦኻ ኣለሃካ፣ ጓል ኣቦይ ፍላን ኣላ፣ ጓል ፍላን ወዲ መን ሽሙ ኣለካ፣ ከምኡ እንዳበልካ ተዛምድ ተላምድ። ኣማ እንድሕር ሱቕካ እቲ ነገር ብልመፍቱሕ ገዲፍካዮ፣ እወ፣ እቲ ጠብዓን እቲ መንእሰይ ያኒ ህፅፅ ዝበለ ሽወያ ኣተሓሳስባ ህልዎ ኮነ ኣብ ኣውሮፓ፣ ግን ንሕና ክንኣልዮ ንኽእል ኢና። ደይእለይ ነገር ኣይኮነን። ዓል ኣገል ኣክንዲ ከቢድ ዝኸውን ፍኹስ ኢሉ ይርከብ። ያኒ ብዙሕ እቲ ነገር እቲ ነዚታት ሕጂ እንታይ ይድሊ ማለት እዩ? ጃልያታት ድየን ክገብርኦ ዝኽእላ እዚ ብሓላፍነት ማለት ንሕና ይገጠመናን ኣሎ መስለኒ። እዚ ማለት ደቂ ኣንስትዮ ብዙሓት ዘይተመርዓዋ ስለ ዘየለዋ፣ ምናልባት እቲ ሰብ ንዕኡ ንምፍታሕ ኢሉ ዝገበሮ ክሳብ ሕጂ የለን ንኸውን። ምክንያቱ ኣብቲ ሕብረተሰብ ስለ ዘየለ። ሕጂ ግን ንመፅእ ኣሎ፣ ኣብዚ ግዜ እዚ ይመፅእ ኣሎ ንብል ኣለና፣ ኣሎ። ስለዚ ሕጂ እንታይ መፍትሕታት ክርከብ ኣለዎ? ኣብቲ ባይታ ወሪድካ ክትዛረበሉ ከለኻ ማለት እዩ። እወ፣ እሱ እኮ እዩ ዝብለካ ኣለኹ። ንሕና ሓላፍነት ናህና ኣብ ወፃእ ክንኮን ከለና ሕብረተሰብ ናህና ክንገብር ኣለና። ጀምዕያ ኮይኑ፣ ናይ ልጃን ኮይኑ፣ ናይ ገለ ኮይኑ ክሪኦ ኣለዎ እዚ ጉዳይ። ወረገ እንታይ እዩ ዘሎ ሽግር ምስለካ፣ ኣብ ኤርትራውያን ንሕና ኣለና ከምኡ። ላኪን ኣብ ድኾነ ሃገር ተሪኢኻ፣ እቶም ኣብዚ ሃገር ዘለዉ ምስቶም ኣብ ጀምዕያ ዘለዉ ተሪኢኻዮም፣ እቶም ደገ ዘለዉ በዝሑ። እንታይ ንሕና እንታይ ሕማቕ ኣለና? ንነዓዓቕ ኢና። እዚኦም ከኣቱ ዝብል ያ ክእቶ። እንድሕር ጌጋታት ኣለዎም ኢልካ ተኣምን ኮንካ፣ ኣቲኻ ኣኺ ኢሂን ምሂን በል ምስኣቶም። ኣማ ኣብ ደገ ኮንካ ስቑልካ ብእምኒ ወንጭፍ ክትሰደሎም፣ ኣብኡ ካይኣተኻ፣ ካይረኣኻ፣ ካይበልካ፣ እዚ መንገዲ ኣይኮነን። ስለዚ ከምኡ እዩ ዝብለካ። ሕጂ ኣብ ሶማል ንምንታይ ይብለካ? ሶማል ብዙሓት እዮም። ንሕና ደኣ ቁርብተን ኢና፣ ሓበቴን ኢና። ሶማል ብዙሓት እዮም። ብዙሓት ከለዉ ሓደ ኢድ እዮም። ሓደ ሕብረተሰብ እዮም። ኢኻ ኣለኻ፣ ኩሉ ጉዳዮም ባዕሎም ይሽፍንዎ። ንሕና ላ። ስለዚ ኣነ እንታይ እዩ ዝብል፣ ከምኡ ከምዚ ዝኣመሰለ ጉዳይ ክግበር ኣለዎ። ንሕና ዳኢመን ያኒ ምርሕሓቕ ንግደፎ። ጦልካ ንበይንኻ ትቅመጥ። እዚ ድማ ንበይኑ ኣይደልዮምን እዩ እዚኦም። እስኻ ካብ ምንታይ ዲኻ መፂኻ? ካብኣቶም ዲኻ መፂኻ? ዋላ እንታይ ይብሉኻ ኣብ ዓድና? ሕማቕ ናትካ ሆይ ይብለካ ምሽ ይብሉ? እሱ ድማ ከምኡ እዩ። እዚ ሕማቕ ኢልካ ትኣምን ኣለኻ? ምስኣቶም ኩንካ ደሓን። ምስኣቶም ኩንካ ብል፣ ኣመሓይሽ፣ ኣመዓራሪ። እንድሕር ፍዕለን፣ እንድሕር ብሓቂ፣ እንድሕር እስኻ ጥዑይ ኮንካ፣ ለባም ኮንካ ማለት እዩ። ስለዚ እዚ ንሕና ሕማቕ ኣለና። ወላኪን እዚ ሓላፍነት ናይ ኣቦታት፣ ናይ ኣዴታት፣ ሓላፍነት ናይ ሕብረተሰብ እዩ። ናይ ኩላትና ክንፈልጥ ኣለና። ጠብዓን። طيب، بارك الله فيك. ምናልባት ኣሕዋት እንድሕር ኣብዚ ሕቶ ኣለኩም ኮይኑ፣ ዳርጋ ከይወዳእና ከለና መፂኹም ሕተቱ። መን ሓፍቲ ኣብዚ ዘለኻ? ኣይረኣየን ኣሎ ሽምኪ፣ ማለሽ። ሕቶ ኣለከ? ሽሙ ኣይረኣየን ኣሎ፣ ኣትዩ ኣሎ ሰብ። طيب. ሸኽ መሓመድ፣ ሕጂ ምናልባት ክሳብ ዝመጻና ሰብ ወይ ክሓትት ዝደሊ፣ ብፍላይ ኣብዚ ነገር እዚ። ሕጂ ኣንተወይ ዘኪርካዮ ነርካ፣ ገለ ገለ ማለት ኣብኡ ጥራሕ ተኣሰረ ዘይኮነ፣ ኣብተን ዘይተመርዓዋ ስኒ ካልኦት እውን ኣለዋ፣ ወሊደን፣ ተፋቲሐን፣ ንሳተን እውን ንገዛእ ርእሰን ብንእሽታ ወሊዳ ከይተመርዓወት ነዊሕ ዘመን ዝገበረት እውን ኣላ። ሕጂ ብቲ ሕብረተሰብ ሲ ዝተፈላለየ ጸገማት እዩ ዘሎ ማለት እዩ። እቲ ጸገማት እንታይ እንታይ ክንብሎ ንኽእል? ምስዚ يا جماعة الخير، يا جماعة، ድኾነት ጓል ኣንስተይቲ ንቡር ፈቲና ተፈቲሓ ወይ ተኣሽሙ ሰብኣያ ሞይትዋ፣ እዛ ሰብ እዚኣ ያዕኒ ኻላስ እኪላ ንቡር ፈቲና እሞኒ ኻላስ ድድልያ ነገር የብልካን ኢልካ ዘይታት ካብ ሓንጎልና ክነውፅኦ ኣለና። ድኾነት ጓል ኣንስተይቲ ወይ ድኾነ ወዲ ተባዕታይ ተኣሽሙ ኣለዎ፣ ስምዒት ኣለዎ። ያዕኒ ንሓዳር እዚ ፍጥራ እዩ፣ ፈሊጥካ ኣለኻ? ረቢ ልዓለሚን ዝፈጠሮ ጉዳይ እዩ። ሕጂ ኻላስ ፈቲና ኣሶ ኢላ ኣደባ ሒዛ ወዳ ወይ ጓላ ተዕቢ ኢልካ እዚ ዘረባ እዚ ክንገድፎ ኣለና። ብልዓክስ ንሕና እዚኣ ኣጸቢቕና ክንኣልያ ኣለና። ኣሊና ንዓኣ ወነቲ ቆልዓ ምስኣ ደሎ፣ ሰዋእን ፍትሕቲ ኮይና ወይ ድማ ሰብኣያ ሞይትዋ። ኣብ ሓደ ዓርክና ነይሩ፣ ኣብ ስዑድያ እዩ። ቀቢላ ካብቶም ቀባኢል ናይ ስዑድያ ኢልና፣ ንሕና ኣብ ሕብረተሰብና ኣብቲ ቀቢላ ናህና ጓል ኣንስተይቲ ብደይ ሓዳር ኮፍ ትብል ጓል ኣንስተይቲ የብልናን። ቀዳማይ እተን በኳራት ቀልጢፈን እየን ዝምርዓዋ። لا قدر الله ሰብኣይን ሰበይትን ተባኢሶም ንሰበይቱ ፈቲሕዋ እንድሕር ምትዕራቕ እንድሕር ኣብዮም፣ ኻላስ ካብቶም ተኣሽሙ እቲ ሙጅተማዕ ናህቶም ፍላና ተፈቲሓ ኣላ፣ ኻላስ እቲ ዒዳ ናታ ተወዲኡ እዩ፣ ዕርቂ ኣብዮም እዮም፣ ኻላስ ፍላን ንዓኻ ክትምርዓዋ ኢኻ ኢሎም የብሉ ይጥቁምዎ። እሱ ድማ ኻላስ እሳቶም ሽዑ ኣዋፂኦም መርዓ ይገብሩሉ ይምርዓዋ። ኮፍ ትብል ጓል ኣንስተይቲ የብልናን፣ ፍትሕቲ ኮይና ዋላ ሰብኣያ ሞይትዋ። ንሕና ድማ ከምኡ ክንከውን እዩ ዝግባእ። እወ፣ ኣብ ስዑድያ እዩ። ኣብ ስዑድያ እዩ። ርኢኻ ኣለኻ? ንሕና ድማ ከምዚ ኣመሰለ ተኣሽሙ ሕልና ክህልወና ኣለዎ። ንምንታይ? ጓል ኣንስተይቲ እንድሕር ተፈቲሓ ፍትሕቲ ኮይና ክትናበር ጽቡቕ ኣይኮነን። ጽቡቕ ኣይኮነን። ንበይና ክርተት ክትብል ቆልዓ ኣለዋ ወላ የብላን። ድኾነ ጠብዓን ምስዚ ክነእትዎ ተኮይንና እዚ ካልኣይቲ ሳልሰይቲ ምውሳድ እሱ ኣነ ብል ኣብ ንሕና ድኹማት ኢና፣ ኣብዚ ብዙሕ የብልናን። ግን ክህልዋ ኣለዎ። ያዕኒ እተን ደቂ ኣንስትዮ ካብዚ ድስንብዳ ወይ ዝፈርሓ ወይ ከም ዘብላ ዘዕገርግራ ንሕና እንታይ ኢና ንብል? እዚ ከምዚ ክርከብ ከሎ ሓንሳ ሓንሳ እዚ ጉዳይ እዚ እዩ ክኣልዮ ዝኽእል። ሕጂ እስኻ ሓንቲ ሰበይቲ ኣለሃካ፣ እዚኣ ጓል ሓወቦኻ ትኹን ጓል ኣኮኻ ትኹን ዘመድካ ትኹን ቀረብካ ትኹን፣ እዛ ሰብ እዚኣ ተፈቲሓ እያ ዘላ። ዓመት 2 ዓመት ሓሊፉ ወላ ሓንቲ ንዓ ዝኾነ ኣይረኸበት። ተመርዓዋ يا أخي، إيش المشكلة? እንታይ ኣለዎ? ንምንታይ ንሕና ነቲ ነገር ነጻብቦ? ረቢ ልዓለሚን ተዓዱድ ክገብር ከሎ ስእሉ ድዩ ከፊትዎ ዘሎ? መጻወቲ እኳ ኣይኮነን። ተዓዱድ ክግበር ከሎ ብዙሕ ኣህዳፍ ኣለዎ። ካብኡ ከምዚ ኣመሰለ ጉዳይ ክርከብ ከሎ መሸፈኒ እዩ። ያዕኒ ኣነ ጓል ሓወቦይ ወይ ጓል ኣኮይ ርእየያ ከምዚ ኢላ ተቢላ ከላ፣ ሕጂ ኣነ ረቢ ልዓለሚን ያዕኒ መእለይ ክገብረላ ተኣሽሙ ኣፍ ደገ ከፊትለይ ኢልካ ስጋብ ኣርባዕተ ክትምርዓው ትኽእል ኢኻ ኢልካ። ወላ ሓንቲ يا جماعة፣ ወላ ሓንቲ የብሉን። እዚኣ ሽግርቲ እያ። ትምርዓዋ ሓዳር ትገብረላ እያ፣ ኣብ ጽቡቕ ናብራ ትናበር ከም ሰባ። ከምኡ ጌርካ እዚታት ክህልዋ ኣለዎ። ስለዚ ንሕና እቲ ሓሳብና ኣብ እዘን ተፈቲሐን ዘለዋ ወይ ኣሰብኡተን ዝሞትወን ኣብኡ ስኒ ኣተሓሳስባና ያዕኒ ዋስዕ ክኸውን ኣለዎ። ንሕና ድኹም ክኸውን የብሉን። ሕጂ ድኾነ መንእሰይ ገና ሓዳር ዘይፈተነ ነዛ ተፈቲሓ ዘላ ወይ ነዛ ሰብኣያ ሞይቱ ወላ ተመርዓይ ተብልካ፣ يا أخي ኣነ ሓዳሽ እየ ደሊ ክብለካ እዩ። ምን ሓጉ። ስለዚ እዚኣ ሕራይ መን እዩ እሞ ግልጽ ክብላ? ያዕኒ ኣብ ኩሉ ግዜ ኣይኮነን ከምኣ ዝኣመሰለ ፈቲሑ ሰበይቱ ወይ ሰበይቱ ሞይታቶ ንዓኣ ክወዛ ኣብ ኩሉ ግዜ ኣይኮነን ዝርከብ። ኣሎ ከምኡ ዝርከብ ኣሎ፣ ኣሎ ድማ ዘይርከብ ኣሎ። ስለዚ ዲን ኣልእስላም ናይ ኩሉ ሽግርና ከም ዝኣመሰለ መፍትሒ ገይርልና እዩ። ላኪን ንሕና للأسف ኣውታት ኣይነብልን። ስለ ዘይተጠቐምናሉ ድዩ? ኣይንጥቀመሉ ኢና ዘለና للأسف። ኣይንጥቀመሉ ኢና ኣላ። እዚ ብልዓስ ክንጥቀመሉ ኣለና ምእንትን እቲ ሕብረተሰብና ህድኣትን ቅሳነትን ዘለዎ ሕብረተሰብ ክኸውን ምእንታ። والله المستعان። بارك الله فيك ሸኽ መሓመድ። طيب፣ ኣብ ዓለምና ሕጂ እሕሳእያት ኣለና፣ ምናልባት እሕሳእያት እስከ ኣቕርብ ዓብደላ። እዚ እሕሳእያት ኣለና ሕጂ፣ ምናልባት ትሪኦ ዘለኻ ኣብ ስክሪን ይረኣይ ኣሎ፣ ኣብ ዩቲዩብ ዘለኹም ማለት እዩ። ዓለማዊ ክንርኢ ከለና፣ እዚ እሕሳእያት እዚ ብዓለማዊ ደረጃ ክንሪኦ ከለና፣ እተን ደይተመርዓዋ ደቂ ኣንስትዮ እንዳበዝሓ እየን ዝኸዳ ዘለዋ ብዓለማዊ ደረጃ ክሳብ ሕጂ ኣብ ደቂ ኣንስትዮ ጥራሕ ኢኹም ትሓስቡ ዘለኹም? እዋ፣ ኣብ ደቂ ኣንስትዮ እዩ። ሕጂ ደቂ ተባዕትዮ ኸ? እታ ፕሮግራምና ኣብ ደቂ ኣንስትዮ እያ። ምክንያቱ ከይተመርዓወት መዓልቲ፣ ምክንያቱ መጀመርያ ጓል ኣንስተይትን ወዲ ተባዕታይን ቁሩብ ፍልልይ ክህልዎም ይኽእል እዩ። ወላ ንሳ እውን እቲ ናይ ውላድ ጉዳይ እውን ክሓልፋ ክእል እዩ ቀልጢፉ። ከምኡ እውን ኣብቲ ናይ ኩነታት ናይ ጅስም ወይ ከዓ ኣካላት ኣብ ምርጫ ክኣቱ ዝኽእል ኣብቲ ንእሽተይ እንከላ ግዜ ስለ ዝኾነ ይኸዳ ስለ ዘሎ፣ ከምዚ ባቡር ከይሓለፋ እንከሎ ዝበሃል ማለት እዩ፣ መርከብ ከይከደት ከላ። ስለዚ ሕጂ ኣብ ገዛና ስኒ ሓንቲ ዘይተመርዓወት ዕድሚኣ ይሓልፍ ኣሎ እሞ ተመርዓዉ ንኽንብል ዝገበርናዮ እዚ ማለት እዩ። ኣብ ኩሉ ገዛ ኢና ንርኢ ዘለና። ሃል ሕጂ ኣብዚ ሕሳእያት ኣነ ካብ ዝረኣኽዎ፣ ንኣብነት ብዝሒ ናይ ደቂ ኣንስትዮ ኣብ ዓለም። صحيح። ሃል ንሕና ከምኡ ኣለና? ሊኣኑ ጓል እንታይ ዶ ምስለካ፣ ኣብዚ ፍልልይ ዝገብር ዘሎ ጓል ኣንስተይቲ ተሓታቲት እያ። ወዲ ተባዕታይ እሱ እዩ ዝሓትት። ወዲ ተባዕታይ ኣብታ ግዜ ደስ ትብሎ ኪድ ኢሉ ዝኾነት ጓል ኣንስተይቲ ከይዱ ክምርዓው ክእል እዩ። ላኪን ጓል ኣንስተይቲ ከይዳ ተመርዓውኒ ክትብል ኣይትኽእልን እያ። ስለዚ ከምዚ ክርከብ ድማ ያኒ ይኸውን ይኽእል እዩ። እወ። ብዝሒ ደቂ ኣንስትዮ። እወ፣ ሕጂ እንታይ ኣለካ ምስለካ? للأسف ክነግረካ፣ ኣለዋ ደቂ ኣንስትዮ ማሻኣላ ምዕሩጋት፣ ለባማት፣ ኣንስቲ ሓዳር ክኾና ዝኽእላ መሊአን ኣለዋ። ግን እዛ ሰብ እዚኣ ሙምኪን ገለ ጉድለት ይህልዋ። እግራ ሕንክስ ትኸውን፣ ወይ ኢዳ ተሃሰየት ትኸውን፣ ወይ ዓይና ገለ ሽግር ዘለዋ ትኸውን። ሕጂ ነዚኣ ጥዕናዊ ሽግር። ኩሉ ገዲፍዋ ኸይድ። ሕራይ እዛ ሰብ እዚኣ ስኒ መን እዩ ክምርዓዋ? መን እዩ ግልጽ ክብላ ሕጂ? እሳ ሕጂ ኣፋ መሊኣ ኣይትዛረብን ትኸውን። ሊኣኑ ጓል ኣንስተይቲ ብሓያእ ሽፍንቲ እያ። ግን ንሕና ቁርብተይ ኣእምሮ ክህልወና ኣለዎ። ቁርብተይ ተኣሽሙ እሕሳስ ክህልወና ኣለዎ። እዛ ጓል ኣንስተይቲ እዚኣ ሙምኪን ተትዛረብ ዓው ኢላ ኡይ ምበለት ነይራ። እንታይ ኮይነ እያ ንዓይ ትምርዓውን ምበለት ነይራ። ስለዚ ነዚ ድማ ሽግር ኣለና። ኣብ ገለ ገለ ግዛት ገለ ትርኢ ወገለ ሽግር ናይ ተኣሽሙ ህልዋ፣ ጉድለት ገለ ህልዋ፣ ኩሉ ገዲፍዋ ኸይድ። ያኺ ጉድለታ ኣብ ሓንቲ እያ። ያኒ እንድሕር ካብ 100 ክንሓስባ ኮይና የምኪን 1 ወይ 2 ካብ 100 ትኸውን እያ። ወኩሉ ጉዳያ ክተማልእ ትኽእል እያ። ግን ግልጽ ኩሎም ገዲፎማ ኸዱ። ንምንታይ እዩ እዚ ኩሉ እዚ? ሊኣኑ ንሕና ኣረኣእያና ሓፂር ኣረኣእያ እዩ። ሕጂ ንሕና للأسف በቲ ካብቲ ምኽንያት ንሕና እንዳበልና ኢና እናፀብፀብና ንኸይድ ዘለና። ኣብ ሓንጎለይ ፍልይ ዝበለ መልክዕ ይሓስብ። ሕጂ እዚኣ ሪኣ እሳ ኣይኮነትን፣ እዚኣ ሪኣ እዚ ጠብዓን ምስ ኣዳ ኣነፃፀረ ኸይዱ። እዚ ካበይ ሪኡ ምስለካ? ኣብ ኣፍላም ኣብ ገለ ሪኡ ወይ ኣብ መጀላት ሪኡ። ሕጂ እንታይ ዳኢመን ርኢ ከምታ ኣብታ ዝረኣያ ከምኣ ዶ ትኸውን? እሳ ኣስለን እታ ኣብቲ ኣፍላም ዘላ ኣብቲ ሓቂቃ ናታ ትሪኣ ይምክን ናይ ግልጽ ኣይንበላን ነይሩ። ከምኡ ይኮነትን። ላኪን ሕጂ ከምኡ እንድሕር ኮይኑ ኣይክረክብን ኣይክበጽሕን እዩ። ኢላ ሓንቲ أعوذ بالله من الشيطان الرجيم ካብ ጓል ሻርዕ ተኾይና ሙምኪን ከምኡ ክረክብ። ላኪን ጓል ሰብ ከምኡታት ዝመስል በዚ እሱ ድሓልሞ ዘሎ ክረክብ ኣይክእልን እዩ። ስለዚ እዚ ካብቲ ጉዳያት للأسف ድማ ኣብ ገለ ገለ መንእሰያት መርዓ ኣይደልይን እዩ። እንታይ ኮንካ ገና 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 እንዳበለ፣ ላኪን في حقيقته እንድሕር ፈቲሽካዮ እንታይ ኮይኑ እዩ ከምኡ ዝገብር ዘሎ? ሓላፍነት ክስከም ኣይደልይን። ጽባሕ ንግሆ ክምርዓው ድየ? ገዛ ኸራይ ክኸፍል፣ ሓዳረይ ክእክብ፣ ገንዘብ ክኸፍል፣ ውላድ ተወሊደ ድማ ሓፋዛ፣ ሙስተሽፋ፣ ገለ መለታት ክብል ኣይደሊን እየ። ሕራይ እቲ ናይ ውሽጢ ነብስኻ ብምንታይ ጌርካ ክተብሎ ኢኻ፣ ክትሽፍኖ ኢኻ ኢልካ ድሓን ኣብ ድኾነ ኣፍሲስካ ትኸይድ። ሪኢኻ ኣለኻ? ከምዚ ድማ للأسف وإن كان ብዙሕ ኣይኮነን፣ ግን ከምዚታት ድማ ኣሎ ይብለካ። ከምዚ ኣመሰለ ኣተሓሳስባ ኣሎ። ላኪን للأسف ገሊኦም ዳሕራይ እቲ ዕድመ ምስ ደፈአ ኣብ ድብጻሕ ምስ በጽሐ 50 ክቀርብ ከሎ ሽዑ ኻላስ ቁሩብ እቲ ኣእምሮ ክገብር ይጅምር። እንታ ክምርዓው ደሊ። ሽዑ ክምርዓው ከሎ ሓሰን ከልከል ዝበለ ሓዳር ይገብር። ምናልባት ይወልድ፣ ምናልባት ከማን ኣይወልድን። ተወሊዱ ድማ ገና እቶም ደቁ ከይዓበዩ ከለዉ እቲ እርጋን የርክቦ። ምስ እርጋን ድማ ኻላስ ኣብ መጨረሽታ ድማ ሞት ማለት እዩ፣ والعياذ بالله። ስለዚ እዚ ድማ እዚ ሕማቕ ኣተሓሳስባ ማለት እዚ ካብ እንታይ ዝመፀ እዩ? من الأفكار الهدامة። لأنه ሕጂ ኣብ ዓለም ንሕና ተኸፊትልና እዩ ዘሎ። ክንደይ ሰባት ትሪኦም ስቕ ኢሎም ኣብ ድኾነ እታ ናይ ስምዒት ነብሶም ኣብ ድኾነት ጓል ተኣሽሙ ከይዶም የብልዎ፣ ይፍፅምዎ። ሓዳር ክገብር ኣይደሊ፣ ሓላፍነት ክስከም ኣይደሊ፣ ላ ተፅምሞ ሰበይቲ የላ፣ ዋላ ተሓተሉ ሰበይቲ የላ፣ ዋላ ውላድ ዝርብሾ የብሉ። ከምኡታት ክናበር ይደሊ። እሱ እንታይ እዩ ዝመስሎ ኣሎ? ፅቡቕ ናብራ እዩ ዝመስሎ ኣሎ። ዳሕራይ እቲ ዕድመ ምስ ሓለፈ ኣብ ሕማቕ ከም ዝነበረ ርድኦ። ብድሕሪኡ ከማን ክምርዓው እንድሕር ዘይከኣለ እንታይ ይኸውን? ያኒ ድርባይ ይኸውን للأسف። خلاص ይብለካ ፍላን፣ ረቢ ርሓመሉ፣ ካይተመርዓወ መይቱ ይብለካ። እንታይ ኮይኑ እዩ ተመርዓወ? እንታይ ከልኪልዎ? ርኢኻ ኣለኻ? እዚ ድማ ኣሎ ይብለካ። والله المستعان። بالمقابل ጓል ኣንስተይቲ ድማ በርዱ ኣብ ሕብረተሰብና ብዙሕ ኣይኮነን። ኩለማ መፂዋ መርዓዊ እዚ ከምዚ እዩ ኣይደልዮን እየ። እዚ ከምዚ እዩ ኣመሉ ኣይደልዮን እየ። እዚ ድማ ሓፂር እዩ፣ እዚ ድማ ፀሊም እዩ፣ እዚ ድማ ኮርፋፍ እዩ፣ እዚ ድማ እንታይ። يا جماعة الخير፣ ሕጂ ኣነ ገለ ገለ ሕብረተሰብ ይርኢ ነይረ። ያኒ ሱብሓነላህ፣ ይዝከረኒ ሓደ ግዜ ንሓደ ዓርክና ሓቲትኒ፣ እንዳ ፍላን ገለ ኣለዉ፣ ከድና ሓቲትና፣ ልኢኽና፣ መልእኽቲ ልኢኽና፣ ላ ኢሎም ኣብዮም። ክሳብ ሕጂ ተሓተትኩ፣ እዚ ቅድሚ ክንደይ ዓመት እዩ? ቅድሚ ይምክን 20 ዓመት ትኸውን። ገና እተን ኣዋልድ ኣይተመርዓዋን ኣለዋ፣ ከምታ ዘለዋ ኣለዋ። ሪኢኻ? ንምንታይ እዩ? ሊኣኑ ድኾነ ገዛ እንድሕር ሰለስተ ኣርባዕተ ሰብኡት መፂኦም ሓቲቶም፣ እንድሕር ላ ክፀንሓ እየን ድበሃል መልሲ ተመሊሱ፣ ብድሕሪኡ እንታይ እዩ ዝኸውን? ድኾነ ሰብ እንድሕር ክኸይድ ደልዩ፣ ኣንታ እዚኣተን ኣይደልያን እየን፣ ኣይምርዓዋን እየን፣ ከምኡ ዝበሃል ሽዑ ኣፍ ደገ ይዕፀው። والله المستعان። እንታይ ትኸውን ሽዑ? خلاص 40 ትደፍእ፣ ኣብ 50 ትበፅሕ፣ ካይተመርዓወት ትሓልፎ። ሪኢኻ ኣለኻ? እዚ ድማ ኣሎ ንብለካ። ሸኽ መሓመድ፣ هل ከምቲ ዓንተወይ ዝበልካዮ፣ ሓደ ሰብ ሲ ክመርዓው እንድሕር ኮይኑ፣ 100 ካብ 100 ክትከውን ኣለዋ ኢሉ ዝፅዕርን፣ ወላ ንሳ እውን 100 100 ክኸውን ኣለዎ ኢላ ትፅዕርን፣ ጉድለት ዘይብሉ ሰብ ክረኽቡ ዝፅዕሩ ካብ ሰበይትን ካብ ሰብኣይን هل ኣሎ ድዩ እዚ ወይስ እወ፣ እንታይ ደሎ፣ 100 ካብ 100 ተመላሊእካ እዩ ዝንበር? እወ፣ እንታይ ደሎ ምስለካ፣ 100 ካብ 100 ክንብል ከለና፣ 100 ካብ 100 ዝበሃል ዓቐን የለን። የለን። ግን 100 ካብ 100 ናትካ ኣሎ። 100 ካብ 100 ናታ ኣሎ። እንታይ፣ ከምቲ ዓንቶይ ዝበልናዮ እኳ እዩ። ኣብ ሓንጎላ ከምዚ ዝኣመሰለ ሰብኣይ ነዊሕ፣ ቀጢን፣ ቅልፅም ዘለዎ፣ ማሻኣላህ፣ ሽኮሪና፣ ገንዘብ ዘለዎ። ዲዛይን ትገብሮ ባዕላ። ከምኡ ኢላ ተኣሽሙ ቅርፂ ትገብር። ሕጂ ነዚ ዳኢመን ክመፅእ ከሎ ኣብቲ ሓንጎላ ዘሎ እሹ ይሰርሕ። እዚኣ የብሉን፣ እዚኣ የብሉን፣ እዚኣ የብሉን፣ ما ينفع። እሱ ድማ፣ እቲ ወዲ ድማ በርዶ ኣብ ሓንጎሉ ከምዚ ዝኣመሰለት፣ ከምዚ ዝኣመሰለ ነዋሕ፣ ቀጣን፣ ቡረት ዘላታ ኣብዚኣ፣ ኣፍንጫ ንውሕ ዝበለ፣ ኣፋ ንእሽተይ ዝኾነ፣ ዓይና ተኣሽሙ ብርቕርቕ ዝብል። ከምኡ ኢሉ ሪኢኻ ይብል፣ ሽዑ እንታይ ይኸውን? ኩሉ ማ ርእይዋ እዚኣ፣ እዛ ጓል እዚኣ፣ ላ እሳ ኣይኮነትን። ላ እሳ ኣይኮነትን። ሓደ ግዜ ሓደ ዓርክና ንሓፍቱ ኢልዋ፣ ኣነ ዝደልያ ጓል ኣንስተይቲ ኢልዋ፣ ከምዚ፣ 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 ቡረት ዘላታ ኣብዚኣ፣ ክንደይ ነገራት ኢልዋ። ኣይትሓዘለይ ደኣ እምበሪ፣ እዚኣስ ኣላሁ ኣዕለም ገና ረብል ዓለሚን ኣይኸለቃን ምስለኒ። ሊኣኑ እንታይ እዩ ዝገብር ዘሎ? ካብ ኩሉ ሓዋዊሱ ቢሉ ናቱ ኽልቅያ እዩ ዝገብር ዘሎ። ከምኡ ኢልካ የለን። ካምል ሰብ የለን፣ ሙሉእ ሰብ የለን። ኩለና ብጉድለትና ኢና። ስለዚ ንሕና እንታይ ንገብር? እቲ መሰረት ሓዳር ክገብረልካ ዝኽእል ንዕኡ ርኢኻ ብኡ ኢኻ ትምርዓው። ስለዚ ከምቲ ሰሙን ዝሓለፈ ዝበልናዮ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎሙና? تنكح المرأة لأربع، لمالها، لجمالها، لحسبها، ودينها، فاظفر بذات الدين والخلق تربت يداك። እወ፣ እዚ ኩሉ ብድሕሪ ዲንን ኣኽላቅን እዩ ደሎ። ላኪን ድሕሪ ዲን ኣኽላቅ ደይብላ ኮይና፣ መልክዐኛ ኮይና ወይ ሃፍታም ኮይና እንታይ ክትገብረልካ? ምሽ ሓዳር እያ ክትገብረልካ። ስለዚ እዚ ከም ዝኣመሰለ ድማ ክዓግተካ ክእል እዩ። ሊኣኑ ከም ድላይካ፣ ሕጂ እንታይ ይኸውን ምስለካ እዚ ሰብ እዚ? ኣብ ሓሳባቱ ፍልይ ዝበለ መልክዕ ኣለዎ። وفي ذات الوقت ድማ ኣቦኡን ኣዲኡን እንታይ ይብልዎ? ካብ ዓሌትና ተደይ ኮይኑ፣ ካብ ደቅና ተደይ ኮይኑ ኣይትምርዓውን ኢኻ ብልዎ። ሕጂ ኣብቲ ሙጅተማዕ፣ ኣብቲ ሕብረተሰብ ይደሊ ምዃን ይኣብዮ። ሕጂ እንታይ ይኸውን? ይድንጉ። ዓለል ኣቀል እቶም ኣፍ ደጊኦም ክፉት ዝኾነ የምኪን ኣብ ካልእ ዓሌት ክረክብ ይኽእል ትብል። ላኪን ከምኡ ጌርካ ድማ ዝኸውን ኣይኮነን። ለኣኑ ንሕና እቲ ሓዳር እንታይ ከም ምዃኑ ቅድም ክንፈልጥ ኣለና። ሓላፍነት፣ ቀንዲ ሓላፍነት ከም ምዃኑ ክንፈልጥ ኣለና። ከምዚ ኣብ ሃገርና ዝብልዎ መልክዕ ሓፂብካ ኣይትሰትዮን ኢኻ፣ ከምኡ እዮም ዝብሉኻ። ወሓቆም እዮም ድማ። መልክዕ ሕጂ ይምክን ንዓመት ክልተ ዓመት ኣስተምቲዕካ ኣሎ። ብድሕሪኡ ኸ ኸላስ ክትስልችው ኢኻ። ግን እንድሕር በዓልቲ ሓዳር ተኾይና፣ ሙኣደባ ተኾይና፣ ሙረቢያ ተኾይና፣ ያኒ ማሻኣላ ዓቕለኛ ኣእምሮ ዘለዋ ሰብ ተኾይና፣ በዚ ኢኻ ትሕበን፣ በዚ ኢኻ ትሕጎስ። ኣማ እንድሕር ዘይብላ ኮይኑ እዚ ዳኢመን እንዳነደድካ እንዳሓረርካ ክትሓልፎ ኢኻ። ወላሁ ልሙስተዓን። ናዓም፣ ባረከላሁ ፊክ ሸኽ መሓመድ። እቲ ግዜ ምናልባት ከደና ኣሎ። ሕቶ ዘለኩም ኣቦ ምሳ ሕቶ ኣለካ ድዩ? ኣብዚ ምሳና ዘለኹም ኣብ ቲክቶክ። السلام عليكم ورحمة الله وبركاته. عليكم السلام ورحمة الله وبركاته. ስማዕ ኣሎ፣ ትፈደል። بارك الله فيكم ሸኽ መሓመድ ወዳምሰን፣ بارك الله فيكم። እዚ ተቕርቦ ዘለኹም ፕሮግራማት እዚ ሕፅር ዝበለ ደኣ ጌርኩም ባታ ግዜ እምበር ሰፊሕ ዓቢ ዓቢ ጥቕሚ ዘለዎ እዩ ኣብ ሕብረተሰብና። ምክንያቱ እተን ትብልወን ዝፀናሕኩም ኩሉ ዝያዳ ከማን ብከምዚ ድሓለፈ የለን፣ ኣብ ከባቢና ንሪኦ እዩ። ሕጂ ካብዛ መጨረሽታ ሸኽ መሓመድ ብላ ዝፀንሐ መሰለን ኣነ ዝተውዓልኩሉ ወይ ካልኦት እውን ጥምትዎ ትኾኑ፣ ሓንቲ ጓል ትሕፀ እሞ ሕጂ እተን ከባቢ ዘለዋ ኣንስቲ ከም ጓለን ዘይተሓፀየት ከይትበሃል ወይ ነቲ ወዲ ንጓልና ከማን ሓቲቱ ነይሩ ኳን እዩ ይብሉ። And ወይ ዲ ሓትትዋ ከለዉ ነታ ጓላ ክንደይ ኳን እዮም ድመውፁና። ሕጂ ኣብቲ ብካልእ ብኔጌቲቭ ኣጠማምታ እንተ ደኣኒ ጓለይ ተሓፅያ ትሕተት እያ ግን ኣይሃብናዮም ትብል ኮይንካ፣ እሞ እቲ ሓተት ዝሓስብ ነታ ጓልካ ከማን ክመፅእ ኣይኮነን። ምክንያቱ ገለ ነገር ኣበር ኣለዎ ኮይኑ እዩ ዘሂብዋ ዘለዉ ኢሎም ሓሳብ ኣምፅኡ እዮም። ሓደ እዚ። ካልኣይ፣ ሕፀ ይመፅእ ምሽ ካብ ዓይኒ ቅድሜና ኣይትርሓቕን እያ ጓልና፣ ኣብ ካልእ ዓዲ ትኸይድን እያ ኢልካ ነታ ቆልዓ ምስቲ ገምጋም ናይ ዕድመ ነዚ ወሲንካ ጠጠው ምባል ዓብዪ ነቲ መፂኡ ዘሎ ሕፀስ ትነፅጎ። እታ ጓል ዕድሚኣ 30 ገለ በፂሓ ኣላ። So እቲ ቻንስ ንዓ ዘለዋ ሓፂር እንከሎ እንዳፈለጥካ ብዙሓት ኣለዋ ኣሕዋት ብከምዚ ዝሓለፈን ኣብ መጨረሽታ ያ ኣጅነቢ ወስዳ ያ ከዓ ከይትምርዓዋ እውን ዘሕለፎ ኣለዋ ስጋብ ሕጂ። ኣብታ ሓንቲ ቅድም ዝነበረት ፕሮግራም መጀመርያ ድማ ኣብኡ ከዓ እንታይ ኣስተውዕል፣ ኣዳምሰን ሓንሳብ ኣምፂኻዮ ነርካ። እቲ ሽሩጣት፣ ሽሩጥ ናይ ኣወዳት ኣሎ፣ ሽሩጥ ናይ ኣዋልድ ኣሎ። ኣብቲ ክመርዓው ከለዉ እዚ ናይ ንእስነት ነገር እዩ። ግን እቶም እሶም ተመሪዖም ተሰማሚዖም እንዳኸዱ እንከለዉ ናይ ወለዲ ከም ሽሩጥ ተመሲሉ ተደራቢ ድመፅእ ኣሎ። ንምንታይ ከምዚ ደይገብረላ፣ ንምንታይ ከምዚ ደይገብረላ። ሕጂ እተን ደቂ ኣንስትዮ ከማን ክትርእየን እንከለኻ፣ ዋላ ተመርዓኻያ ሰበይትኻ ባዕልኻ፣ እታ ዋና ምስኻ ዘላ እታ ሰበይትኻ ከማን ክትሓታ እንከለኻ፣ ሓደ ሓደ ነገራት ክተምፅእ እንከላ፣ ኣብ ሓዋ ክኸውን ዘይደለየ ነገራት ኣለዎ። መሰለን፣ ሓዋ ተመሪዑ፣ እታ ሰይቲ ሓዋ ንዓኣ ከምዚ ኢላ ክትጠልቦ እንከላ ደስ ዘይብላ። ሕጂ እሳ ኣብቲ ሓዳራ ከምኡ ትደሊ ዶ? ኣይትደልን እያ። ድሕሪ ናብ ናይ ሓዋ ዘይትደሊ ኮይና፣ ንስኻ ከማን ንስኻ ጓል ሕጂ ኣብኡታት ኣሎ ከዓኒ ጠለባት ተፍርዮ። ሓንቲ ናይ መጨረሽታ ክብላ ደልየ ዘለኹ፣ ዝያዳ ቅድሚ ሕጂ ከይዱ እንድዩ፣ ስጋብ ሕጂ እውን ኣሎ። ካብ ደገ ዘምፂኦም ተመርዕዮም ከምፅኡ፣ ከም መሰለን ካብ ስዑድያ ኮይኖም ከም ንፈልጦ፣ ካብ ደገ ከመፅእ ኣብ ኤርትራ ድዩ ካብ ኢትዮጵያ ካብ ዝኾነ ከምፅእ ከሎ፣ ተስሪሓ እቲ ቪዛ ዝያራ ኣብኡ ስለ ዝውዳእ፣ ኣብ ኢድካ ሒዝካ ከነቲ መርዓ ክትብገሰሉ ወይ ከዓኒ ኣብቲ ግዜ ሕፀት ክትፍፀም ከለኻ፣ ኣብ ትእትዎን ነገራት ትፈልጠካ። And ሓደ ሓደ ግን እንታይ ይረኣይ፣ እዚ ናይ ኤውሮጳ መብዛሕትኦም ከይዶም ሲ እቲ ወረቐት ሒዞም ዝኸዱ፣ ቪዛ ሒዞም ዝኸዱ ኮይኑ ይስምዓኒ። ሕጂ ተመሪዖም ኣብኡ ገዲፎም ንመፁ። እቲ ፕሮሰስ ቀስ ኢልካ እዩ እቲ ተስሪሓ ዝጅመር። ናይ ኤውሮጳ ሒዝካ ትኸይድ ነገር ኣይኮነን። ያኒ ብዙሕ ነገራት ኣለዎ እስካ ዝመፅእ። ስለዚ እዚ ፕሮግራም እዚ ብጣዕሚ ገፊሕ እዩ፣ ብዙሕ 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 ሕቶታት ኣሎ። ግን ዝኾነ ኣነ ሓንቲ ነገር ክላወባ ዘለካ ኣብ ዘለዉ ዝሰምዑ ዘለዉ፣ ኣነ ሓቲተ ማለት ንዓይ ኣጋጢሙኒ ማለት ኣይኮነን፣ ወይ ኣብ ካልእ ሰባት ጥራይ ዘሎ ርኢ ይኮንኩን፣ ግን ብከባቢና ንዕመ ክንርኢ ከለና እቲ ዝመፅእ ነገራት ሽግራት ማለት እዩ። መርዓ ኣትይዎም፣ መርዓ ምስ ኣተወ ፋሕ ድብል ሕፀታት ሕጂ መሊኡ እዩ። መርዓ ተዓዲምካ ክልተ መዓልቲ ምስ ተረፉ ፋሕ ብል። እንታይ ኮይኑ እቲ ጉዳይ? ብከምዚ ኣየ ብከምዚ እናበልካ ብዘይከውን ነገር፣ ብንእሽተይ ነገር፣ ክንዲ ሕጂ ሕልፍ ኢሎም ዓበይቲ ሓቲቶም ነቲ ነገር ዝዕርይዎ፣ ኻላስ ነቲ ነገር ፋሕ ንክብል ኣብ ኤውሮፓ ሕፀ በፂሑ ዘይተዓንቀፈ ብዙሕ ብዙሕ ኣሎ፣ ብዙሕ ሰብ ኣሎ። ኣብ መርዓ ምስ ኣኸለ እቲ ጉዳያት ፋሕ ዝብሎ ብንእሽተይ ነገር። ስለዚ ባረከላሁ ፊኩም። And ጠይብ፣ ኣቡ ሙሳ፣ ኣቡ ሙሳ፣ ኣብኡ ከለኹ ሓተካ፣ ሕጂ ካብ ኣውሮፓ ናብ ካልእ ሃገራት ከይዶም ዝምርዓዉ ኣለዉ፣ ከየምፅኡ ማለት እዮም። እንድሕር ከይዶም ዘምፅኡ ኮይኖም እተን ኣብኡ ዘለዋ ደቂ ኣንስትዮ እንታይ ይኾና? መን ይምርዓወን? ኣይዋ፣ እዚ ሓደ ነጥቢ እዩ። ፅቡቅ ኣለኻ፣ ዓብ ነጥቢ እዚ። ከምዚ ከማን ኣግሂደን ከማን ይብላ ነይረን እየን። ደገ ከይዶም እንዳተመርዓዉ ነዚ እናትና ዝወስደን የብለንን ይብሉ ነይሮም፣ ይብላ ነይረን። ሓቀን እዩ። ያ፣ እቲ ወዲ ከማን ከይዱ ደምፅእ ዘሎ ብሕልፊ እዞም ሓደሽቲ ከይዶም ደገ ደምፅኡ ዘለዉ ይፈልጡ ኣለዎም፣ ይፈልጡ ኣለዉ። እቲ ክራይቴርያ፣ እቲ ወረቐት ሒዞሞ ዘለዉ ኣብቲ ሰዓት እቲ ከምፃሎም ይኽእል ድዩ ጓል ሰብ፣ ዋላ ሰብ ከምፃሎም ይኽእል ድዩ፣ ዋላ ድዩ፣ ዋላ መርዓቱ ከምፅእ ይኽእል ድዩ፣ ዘየምፃሎም ኩነታት ኣሎ። ምክንያቱ ሓደ ሓደ ግዜ ኣሎ ብገንዘብ ደሞዝ ክንደይ ከም ተምፅእ፣ ናትካ ስታትስ ናይቲ ወረቓቕትኻ ከመይ ከም ዘሎ፣ ብዙሕ ነገራት እንከለዎም ከይዶም ተመሪዖም ጥራሕ መፁ፣ ድሕሪ ወርሒ እታ ነገር ፋሕ ኢላ ትሪኣ። እታ ዝበልካያ ኣዳምሶን ግን እሳ ዓብ ግደ ኣለዋ እንዶ። እዚ ኣብ ደገ ዘሎ ሕብረተሰብ ኩሉ ክሓስበሉ ዘለዎ። ምክንያቱ ሎሚ ወዳት ኣለካ፣ ኦኬ፣ ካብ ደገ ከይድካ ተምፅእ ኣለካ። ነታ ጓልካ፣ ነታ ሓፍቱ ነቲ መርዓዊ ኸኒ፣ ነታ ጓልካ ኸኒ መን እዩ ክወስዳ ደኣ እሞ ንሕኩም ጌርካ ክትመፀካ ኮን እያ። ናዓም፣ ባረከላሁ ፊክ ኣቡ ሙሳ፣ ሽኩረን። ሸኽ መሓመድ፣ ምናልባት እቲ ግዜ ስለ ዘየለ ዳርጋ ዕፅው ብሉና ኣለዉ ማለት እዩ። ኣቡ ሙሳ እውን የሽተኪ ኣሎ፣ እቲ ግዜ ውሒድና ኢሉ። ስለዚ እዎ፣ ሓቂ እዩ። ኣጠቓላሊ ዝኾነ ስኒ፣ ከም ምኽሪ ነቶም ቤተሰብ ነዛ ጓል እዚኣ ዕድሚኣ ዝኸይድ ዘሎ እንታይ ክገብሩ ኣለዎም፣ ነቲ ቤተሰብ ሓላፍነት ከም ሓላፍነት ማለት እዩ፣ ምኽሪ፣ ከምኡ እውን ነታ ጓል እውን ምኽሪ፣ ነቲ ሕብረተሰብ ከዓኒ ማለት ብሕፅር ዝበለ ማለት እዩ። ላ፣ እንታይ እዩ ደምስላል፣ እዚ ኩሉ እዚ ተውዕያ እዩ ደድልዮ። ሕጂ ነዚ ሰብ እዚ ከምኡ ግበር ኢልካዮ ዝገብር ኣይኮን፣ ተውዕያ ከድልዮ እዩ። እቲ ጉድኣት ናበይ ከም ዝኸይድ ዘሎ፣ ደቅናን ኣዋልድናን ከመይ ናበይ ከም ዝኸዱ ዘለዉ ክነረድኦም ኣለና። ግዴታ ኮይኑ ናብቲ መሰረትና ክንምለስ ከም ዘለና፣ ወላ ኣብ ደሃለና ሃሊና ንሕና ከነግጅፎ ተደሊና ከነግጅፎ ኢና፣ ከነፅብቦ ተደሊና ከነፅብቦ ኢና። ላኪን ንሕና ባዕልና ፋሕ ኣቢልና ኣለና። ስለዚ ንሕና ኣብቲ ቀንዲ እስኻ እቲ ዓቢ፣ 70 80 በፂሕካ ዘለኻ፣ ከመይ ጌርካ ተመርዒኻ ትማሊ? ናብኡ ተመለስ፣ ናብኡ ረአዮ። ንደቅኻ ድማኒ ምሽ ብፀቕጠትካ ኣይኮነስኒ፣ ብተውዕያ እናገበርካ እቲ ጥቕሙ እንታይ ከም ምዃኑ፣ እቲ ጉድኣቱ እንታይ ከም ምዃኑ እንዳገለፅካ፣ ከምኡ ኢልና ንደቅና ክንሃንፆም ኣለና። ሊኣኑ እዚ ሙጅተማዕ እዚ ሕጂ እዚ ጂል ደሎ እዚ ብሓሳባቱ እዩ ዝኸይድ። ግን እንድሕር ተሃናንፃ ፅቡቕ ጌርና ሃኒፅና፣ እቲ ድመፅእ ሳዕቤን ንቕድሚት እንታይ ከም ምዃኑ እቲ መንእሰይ እንድሕር ፈሊጥዎ፣ ኣብዚታት ኣይወድቕን እዩ። ዳሕራይ ንሕና ከመይ ጌርና ብንኣሽቶኦም ከለዉ፣ ከም ድላይኩም ግበሩ ኢልና፣ ቀይዲ በቲኽናሎም ዘለና። ባዕልና ክንኣልዮም ኣለና። ንሕና ክንሓቕፎም ኣለና። ንሕና ክነርድኦም ኣለና። ንሕና ክንመርሖም ኣለና። ምእንቲ ናብዚ ደረጃ እዚ ክበፅሑ። ወላ ንሕና ሙጅተማዕ ናህና ካብ ኩሉ ተኣሽሙ ተሪኢኻዮ፣ ንሕና ብዝወሓደ ተኣሽሙ ዋጋ ወብዝቐለለ መንገዲ ጌርና ኢና ንምርዓው። ምግያፅ፣ ምግፋሕ ኣይነበረናን። ምስ ስደት ምስ ወፃና ኢና ፈሊጥናዮ። በርዱ ነዚ ብተውዕያ ጌርካ እውን ንዑ ክኣል ቀንዲ ተውዕያ ከሎ ኣሎ። ስለዚ እንተተኻኢሉ፣ ወላ ንሰሙን ዝመፅእ ኣሎ ኢሕሳእያት ክገበር ተተኻኢሉ ናይ ኤርትራውያን፣ ብሰበሰብ ጌርና ገለ ተኻኢሉ፣ በርዱ ነዚ ተኣሽሙ እውን ትድገም ይብል ንሪኦ ድማ ድሓን ዳሕራይ። ወላሁ ልሙስተዓን። ባረከላሁ ፊክ ሸኽ መሓመድ፣ ከምኡ እውን ኩላትኩም ኣብዚ ትከታተሉና ዘለኹም ብጣዕሚ ነመስግነኩም። ካብዚ ናይ ሎም መዓልቲ፣ ዓባይ ነገር እያ ማለት እዩ። ሓፍትና ወይ ከዓ ጓልና ክትከውን ትኽእል ኣብ ገዛና ዘይተመርዓወት ኣላ ኢልኩም ኩላትኩም ነብስኹም ሕሰቡ እሞኒ ድሓር፣ ከመይ ክትገብሩ ከም ዘለኩም፣ ተማኸሩ ማለት እዩ። ስለዚ ነዚ ነገራት ንምፍታሕ ኣብዚ ብዙሕ፣ ሸኽ መሓመድ ንህሎ ምሳና ዝኾነ ዓይነት ሕቶ ወይ ርእይቶ እንድሕር ኣለኩም ስረዱልና፣ ክንዛረበሉ እትደልይዎ ኣርእስቲ እውን እንድሕር ኣሎ፣ ክስረዱልና ኢኹም። ብዛዕባ እዚ ጉዳይ ነቕርቦ ንኽእል ኢና ማለት እዩ። ክሳብ ዝመፅእ ዘሎ ሰሙን ንራኸብ ግን ደሓን ኩኑ። السلام عليكم ورحمة الله وبركاته. عليكم السلام ورحمة الله.